ኦኬ፣ ሽኩረን፣ ሽኩረን። ክንቅጽል ኢና ነተን ተሪፈን ዘለዋ ሰለስተ ሕቶታት፣ ራብዐይተን ናይ በራሪ ጽሑፍ። ኣባ ሓኒ ኣለኻ ዶ? ኣባ ሓኒ። ኣባ ሓኒ ህሌካ? ኣለኹ፣ ኣለኹ። ኦኬ፣ ጎ ኦን፣ ጎ ኦን። ኣለኹ። ኣነስ እታ ክሓታ ዝሓሰብኩ ቀንዲ እኳ ዓወት ቀዲሙኒ እንዲ። ብፍላይ ኣብ ሙሉእ ምሸት እንዲ ክምልሳ ኣምሲ፣ ግን ብፍላይ ኣብ ኢሳያስ ኣተኲረ እየ ኣነ ክዛረብ ሓሲበ ነይረ፣ ንሳ ከዓ ሓይትዋ እዩ። ሕጂ ግን ካልእ ክቀይራ እየ። እታ ኢደይ ዊጥ ኢላ ምስያ ሱቅ ካብ ትብል። ሰላም እሞ ክቡር ሓው። መርሓባ፣ መርሓባ፣ መርሓባ። ኦኬ፣ ኣነ እንታይ ክሓተካ ደልየ ኣለኹ፣ ዋላ እውን ኣንተ ወጥቅስቅስ ኣቢልካዮ ነርካ። ሕጂ ኦፕሬተር ዶ ነርካ ኣባ ሓኒ? That's okay, go ahead. እወ፣ ደሓን ነይረ። ውሽ? ኦፕሬተርስ ኣይነበርኩን። ደሓን። That's okay. ኦኬ፣ ሕጂ ኣነ እንታይ ክሓትት ደልየ፣ ኣብዚ ንሪኦ ኣለና፣ ኣብ ኤርትራ እኳ ኣይተራእየን። ኣብዚ ደገ ግን ቁሩብ ኣንተ ወጥቅስ ኣቢልካ ነይር፣ ምትእምማን ዝጎደሎ ኮይኑ፣ ብፍላይ ኣብዚ ደንበ ፍትሒ ምትእምማን ዝጎደለ፣ ሓደ ካብኡ እዩ ከማን ኮይኑ ዝስምዓኒ ንዓይ፣ እዚ ፋሕ ዝበለ ኣወዳድባ ዘሎ። ሕጂ እዚ ዘይምትእምማን እዚ ካበይ እዩ መፂኡ? ወይ ሓንቲ ተሃሰት ኣውራጃ፣ ወይ ሓንቲ ተሃሰት ኣውራጃ ሃይማኖት ወይ ጃላድ እያ በዚ ስርዓት እዚ። ሕጅስ ካበይ ይመፅእ ዘይምትእምማን እዚ? ብኣውራጃ፣ ብሃይማኖት፣ ብገለ ዝመስል ቁሩብ ምትእምማን ዘሎ፣ ብፍላይ ኣብዚ ደገ፣ ኣብ ኤርትራ ኣይረኣናዮን። ሕጂ እዚ ነገር እዚስ ካበይ ይመፅእ ትብሎ? እንታይ እዩ መሰረቱ ትብል? እዚኣ እያ ትመስል እታ ናተይ ሕቶ። ሓንቲ ከም ዘገና ዓወተ እያ ነይራ። ደሓን ግን ከም መለስካ ንቀበላ። ኦኬ። I think ብዙሓት ለባማት ኣለዉ፣ ብዙሓት ታሽሙ ካባይ ንላዕሊ ነዚታት ክምልሱ ዝኽእሉ። ከምቲ እቲ ባክግራውንድ ናተይ ከም ዝረኸቦ ጸቢብ እዩ። ድሕሪ እውን ኣብዚ ስደት ምስ መፀና ብዙሕ ኣይተሓዋስናን። ስቲል እቲ ኣብ ገድሊ ዝነበረ ስድራ ስቲል ስድራ ንሱ ምዃኑ ኣይተርፎን እዩ። ንሕና ንጨናውነ ኢና ካብ ጀሚርካ፣ ኣብ ጀርመን ጀሚርካ፣ ኣብ ውሽጥና ኢና እቶም ተጋደልቲ ዘለና። ምክንያቱ ናይ ስድራ ህይወት ኣይነበረናን። ኣብቲ ፎርማቲቭ ዕድመ ዝበሃል ኣብቲ ከባቢ ስድራና ክንነብረሉ ዝግባኣና ግዜ ኣይነበርናን። ነቲ ባህሊ ናይቲ ሕብረተሰብ ታሽሙ ሕጂ ኣብቲ ኤርትራ ከዓ ኣይነበርኩም፣ ነዊሕ ኣይተቐመጥኩም። ግን መሹ ንኽብሪ ናትካ ኢለ ደርገፍገፍ ክብል እየ ማለት እዩ። እቲ ምትእምማን ኣነ ከም ዝመስለኒ ገሊኡ በስ ኣክተርስ ኣለዉ። We have to be very aware of them. ሓቂ ይሓይሽ። So ኣውራጃ፣ ኦኬ፣ ናይ ኣውራጃ ሳሕል ወይ ናይ ኣውራጃ ሰራየ ወይ ናይ ከምዚ ይግደስ፣ እቲ ምግዳስ ናቱ ፀገም ኣይኮነን። ኦኬ፣ ፀገም ዝኸውን ብሕሳብ ናይ ካልኦት ናቱ ረብሓ ከልዕል ምስ ዝደሊ እዩ። እሱ እዩ ፀገም ዘሎ እምበር፣ ኣነ ኣብ ዓደይ ኣብ ዝኾነ ቦታ ከም ፀገማት ኣለኒ፣ መንግስቲ ኣይርእየንን እዩ ዘሎ፣ ይግልለኒ ኣሎ፣ ገለገለ እንተ ጥርዓን፣ እቲ ጥርዓን ዋላ ሓንቲ ፀገም የብሉ። ክንሰምዖ ኣለና፣ እንታይ እዩ ታሽሙ ንገብረሉ ኣለና ማለት እዩ። ነቲ ጥርዓን ተጠቂሙ ግን ንፖለቲካዊ ረብሓ፣ ንናቱ፣ ንካልኦት ከግልል፣ ናቱ ረብሓ ንክዕብልል ምስ ዝደሊ፣ ኣብ ሕሳብ ናይ ካልኦት ክሰርሕ ምስ ዝደሊ፣ ንሳ እያ እታ ፀገም ትመፅእ ማለት እዩ። ሶ እቲ ምክፍፋላት ዘሎ ብሕፅር ዝበለ፣ ሓደ እቲ ፖለቲካውያን ውድባት ዝበሃሉ፣ ሕጂ እውን I'm sorry፣ ብዙሕ ኣይፈትውንን እዮም፣ ግን ብደሓን ዝኾነ መገዲ ክነቕፎም እየ። ብዙሕ ፅቡቅ ስራሕ ኣይሰርሑን። እቲ ፖለቲካዊ ንጥፈታት ኣብቲ ህዝቢ ኣይዘረቆን፣ ህዝባዊ ሰረት ኣይሃለዎን። ቀደም ጀብሃ ሻዕብያ መን እያ እንተ ኢልካዮ፣ ሓደ ኣብ ደንካልያ ዘሎ ጀብሃ ሻዕብያ ከምዚ ከምዚ እያ፣ መን እያ ሓላፊያ እንተ ኢልካዮ፣ ረመዳን መሓመድ ኑር፣ ኢሳያስ ወይ ክስቶ ክስቶ ብለካ። ጀብሃ ታሕሪር መን እያ እንተ ኢልካ፣ ሓደ ኣብ ከባሳ ዘሎ ተጋዳላይ ሓርነት ከምዚኦም ከምዚኦም ይብሉካ። ማለት ፍሉጥ ዝኾነ ፖለቲካዊ ዕላማ ዝነበሮም ፍሉጥ ዝኾነ ገፅ ነይርዎም። እተን ውድባት ክሳብ ሕጂ ከምኡ ከማዕብላ ኣይከኣላን። ናተን ኢሜጅ ክፈጥራ ኣይከኣላን። ኢሜጅ ናተን ምስ ወያኔ ምስ ካሊእ ምስ ካሊእ ተደባሊቑ ሕጂ እቲ ዝበዝሐ ገርሂ ድማ ኢንፎርሜሽን ዘይብሉ ከምዚ ዝበል ናይ ሎሚ ኣርእስትና ድማ ኢንፎርሜሽን እያ ነይራ። እቲ ኢንፎርሜሽን ከዓ ኣይመፅእን እዩ። ኩሉ ተደባሊቖም ናይቲ ወያናይ ናይቲ ኤርትራ ኣብ ዘየላልየሉ ግዜ በፂሖም። ነዚ እዚኦም ታሽ እንደገበሩ ከዓ ካሊእ እዚ ናይ ቸርችስ እዩ። ኣነ ሙስሊም እዩ ሕጂ ኣብ ናይ ቸርችስ ጉዳይ ከወጣ ኣይደልን እየ፣ ግን ናይ ሓቂ ቸርች ግቡኡ እቶም ኣቕሽሽቲ ወይ እቶም ሓለፍቲ ናይ ቸርች ዘሎ ሲቪል ናይቶም ግቡእ እቲ ናይ ሃይማኖት ጥራይ ዘይኮነስ እቲ ምዕዶታትን እቲ ካልእታትን ገይሮም ጆም ኣይገበሩን። ምስ ጋቨርንመንት ምስቲ ናይ ኤርትራ እንታይ ፀገም ኣለዎም ማለት ርክባቶም ከመይ ብግቡእ ገይሮም ዶ ኣይገበርዎን እሱ እውን ችግራት ኣሎ። ብሕፅር ዝበለ መወዳእታ ግን እቲ ፖለቲካዊ ንጥፈታት ናትና ህዝባዊ ሰረት እቲ ንሪኦ ዘለና ሰላማዊ ሰልፍታት መንእሰያት ዝግበር ሓንሳብ ኤራፕ ትገብር ድሕሩ ድማ ገገዛኻ ትኸይድ። ስለዚ እቲ ጥርናፌ ቁሩብ ፀገም ይኸውን ስለ ዘሎ መንጎኡ ከዓ ፓልቶክ ኣሎ፣ እዚ ኢንተርኔት ኣሎ፣ መዓት ሂሮስ ከለዎም ብጣዕሚ ናቶም ነናቱ ሂሮ እዩ ፈጢሩ ዘሎ እዚ ኣብ ዳያስፖራ ዘሎ ብፍላይ ኣብዚ ማስ ሚድያ ዘሎ ኣብዚ ሶሻል ሚድያታት ዘሎ። ስለዚ ዝረብሓት ኣውራጃ ኣላቶ ገለሚታ ኣይ ዶንት ሶ ኣነ ክሳብ ሕጂ ዝብሎ ዝነበርኩ ህዝቢ ኤርትራ ብሓባር ተወፂኡ እዩ። ሕጂ እውን ብሓባር እሂን ምሂን ኢሉ ከይተወናጀለ ጥራይ እዩ ክንወፃ ንኽእል። ድሕሪ ሕጂ እውን ኩላትና ኤርትራውያን ተቃውሞ ይኹን ኣብ መንግስቲ ዘሎ ይኹን እቶም ንሕና ዘገድሰኒ ሎሚ ረብሓ ናይ ኤርትራ ብኸመይ ጌርና እዛ ኩነታት እዚኣ ንሰግራ እያ ክትኸውን ዘለታ ተገድሰና እምበር ኣብ ቅርሕንትታት መዓት ሽግራት ተፈጢሩ እዩ ኣብዚ ህዝቢ እዚ። መዓት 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 ኣሎ። ሶ ናይ ብሓቂ ልቦና ክነዕቢ ኣለና። ንቁሩብ ኣተሓሳስባና ክነስፍሕ ኣለና። ኩሉ ግዜ ሰላም ዋጋ ኣለዎ። ኩሉ ግዜ ዕርቂ ዋጋ ኣለዎ። ዋጋ ክንከፍል ኢና ናይ ግድን። እቲ ዋጋ ናቱ ድማ ህግድፍ ከም ሓደ ሓይሊ ከሰጋግረና ንሰማምዓሉ እንተ ኮይኑ ሓደ ዋጋ እዩ ማለት እዩ። ወይ ካልእ ካልእ ከዓ እንተ ኣሎ ከዓ ንረኣዮ። ከምቲ ሓንቲ ዝነበርኩ ግን I have been challenging every one of you እንታይ ኦልተርናቲቭ ኣለኩም እየ ዝብለኩም ነይረ። ክሳብ ሕጂ ከዓ እዚ ኦልተርናቲቭ ኣለና ዝብለኒ ሰብ የለን ማለት እዩ። እንተ ደኣ ስቕ ኢልና ጥራይ ህግድፍ ክወርድ ኣለዎ ክወርድ 27 years ኢልና ኢና። ግን ኣነ እንታይ ይብል ኣለኹ? ፓተርንስ ኣሎ፣ ፓተርንስ ኣሎ፣ ፓተርንስ ንርኢ ኣለና ሎሚ። እቲ ኣብ ኤርትራ ዘሎ ይኹን ኣብ ኣባል ናይ ህግድፍ ይኹን ካድረታት ንለውጢ ይደፍኡ ኣለዉ። ብዛዕባ ቅዋም ይሓቱ ኣለዉ። ብዛዕባ ዶብ ንፁርነት ትራንስፓረንሲ ኩሉ ታሽሙ ገብሩ ንዚዛዝ ምዝምዞን ናብ ማእኸል ዝተኣኻኸበሉ ታሽሙ ንገብር ኣለና እየ ዝብል መስለኒ። ያ ካልእ ፀገም ናይ ዳያስፖራ እያ ብሕፅር ዝበለ ኣብ ስደት ዘሎ ሰብ ፀገም እዩ። ኣካል ባዕልኩም ኣይደልን እየ ብዛዕባ ናይ ዳያስፖራ ሽግራት። ኤኒወይ ሶ ንሕና ሲ ኩሉ ዓቕምና ውሱን እዩ። ኣብ ዳያስፖራ ስለ ዘለና ናይ ሓቂ ርእስና ክንቀትል የብልናን። ከምኡ ንገብሮ የብልናን። ኣነ ኣርባዕተ ቆልዑት ኣለኒ፣ ክሰርሕ ኣለኒ፣ ክዕብዮም። ስለዚ ኣብታ ዝተረፈት ግዜ ጥራይ እየ ኮሚትመንት ክገብር ኣይክእልን እየ። ከምዚ ናይ ቀደም ፉል ታይም ኣነ ለውጢ ክብገስ እየ ኢለ ከይድ ኣይክእልን እየ፣ ክሕስበልኩም ኣይክእልን እየ። ስለዚ ኩላትና ሽግራት ስለ ዘለና ኣብ ትርፊ ግዜና ንገብሮ ዘለና እዩ። ከምቲ ንደልዮ ግን ኩሉ ግዜ እቲ ክንገብሮ ንኽእል ማዕረ ጫማ ክንቅይሶ ኣለና። ንሕና ገዚፍ ዝኾነ ዕላማታት ንገብር፣ መወዳእታ ግን እቲ ንገብሮ ግን ውፁእ ይኸውን። ስለዚ እቲ ነውፅኦ ዕላማታትን እቲ ንዛረቦ ጭርሖታትን ምስቲ ነመዝግቦ ዘለና ዓወታት ዘይሳነ ምስ ዝኸውን እንታይ ንኸውን? ፍራስትሬት ንኸውን። ስለዚ ኤኒወይ ታንክ ዩ። ኦኬ ታንክ ዩ። ክንቅፅል ኢና። ኣቡ ኣማን፣ ኣቡ ኣማን ኣለኻ ዶ? ኣቡ ኣማን፣ ኣቡ ኣማን። ሄሎ፣ መርሓባ። መርሓባ በከ ያ ኡስታዝ። ጎ ኦን። ኣህለን ኣህለን ወሳህለን። ክንስማዕ ኣለኹ ዶ? ኦኬ። ኣነ እኮ እቲ ኣጀንዳ እዚ ሓውና ሒዝዎ ዘሎ ኣይፈለጥኩን እንታይ እዩ። በስ ካብቲ ቁሩብ ኣትየሲ ሰምዖ ዝነበርኩ ሕቶታት ዝቐረበ ካብኡታት ገለ ገለ ሕቶታት እኮ ገሊኦም ኣሕዋት ሓቲቶሞ ስለ ዝኾኑ ደግሞ ይደሊነ። እቲ ኣጀንዳ ኣይፈለጥኩን። በስ ወልፊ ናይ ሕድሪ ጀጋኑ ስለ ዘለኒ ክሰምዕ ኢለ ኣትየ ማለት እዩ። ታንክ ዩ፣ ታንክ ዩ ኣቡ ኣማን፣ ታንክ ዩ። ደሓን ኣብ ዝቕፅል ሕቶታትን መልስን ዝህብዎ ርእይቶታት ትከታተል ኢኻ። ሕጂ ቁሩብ ኣብታ መጨረሽታ እዚ ሓውና እዛ ናይ ደይምትእምማን ዝበላ ምስ ኣፀጋዕ ኣቢለ ሕቶ ክሓቶ ዝደሊ ነዚ ክቡር ሓውና፣ ሓደ ነተን ውድባት ከምቲ ዝበሎ ሕራይ እተን ውድባት ከም ግቡእ ኣብ ዝሓለፈ 28 29 ዓመት ከም ዝግባእ ክሰርሑ ይግብኦም ዶ ነይሩ እንተበለ፣ ኣይ ኣነ እውን ምስኡ ሰማማዒ ማለት እዩ። ከምቲ ዝግባእ ኣይሰርሑን ክብል ዝደፍር ማለት እዩ። መብዛሕትኦም ሕጂ ኣብ ክሊ ዋሽንግቶን ዘሎ፣ ኣነ ዋሽንግቶን እየ ዝቕመጥ፣ እቶም መቓልስትና ዝነበሩ መብዛሕትኦም ኣብዚኣ ዘለዉ ዓዶም ስጋዕ ሕጂ ኣይከዱን፣ ኣብቲ ቃልሲ ግን ኣለዉ። ዓዶም ከይዶም ሪኦም ኣዲኡ ትመውት፣ ኣቦኡ መውት፣ ኣኮኡ መውት፣ ሓወቦኡ መውት፣ ገዝኡ ውሰድ፣ ስጋዕ ሕጂ ዓዲ ተቐልቂሎም ደይ መብዛሕትኦም ዳርጋ 90% ካብቶም ተቓለስቲ ዝነበሩ ኣብ ክሊ ዋሽንግቶን ዝርከቡ ዓዶም ስጋዕ ሕጂ ዘይከዱ እዮም። ግን ኣብቲ ቃልሲ ተጠሚቶም ከዓኒ በቲ ዓቕምናቶም ይቃለሱ ኣለዉ። ሕጂ ዝሕቶ ክሓቶ ደልየ ዘለኹ ግን ነዞም ጀላብ ዝነበሩ እቲ ዓብዪ ወተሃደር ናይ ህዝባዊ ግንባር ዝመርሑ ዝነበሩ ብጀነራላት ዝተሰየሙ ይኹኑ መራሕቲ ዞባታት ይኹኑ ኣምባሳደርስ ኣብ ደገ ዝሰርሑ ዝነበሩ ምስቲ ስርዓት ይኹኑ ዝሓለፈ 40 ዓመት ሲ ንእስያስ ኣፈወርቂ ካብ ሜዳ ጀሚሩ ዘፅንቶም ዝነበሩ ብዙሓት ክጠፍኡ ከለዉ ምስኦም ሽርክነት ስለ ዝነበሮም ድዮም ሕጂ ኣብ ደገ ወፂኦም እውን ኣብቲ ክስለፍዎ ዝግብኡ ተሰሊፎም ክሰርሑ ዘይክተኻኣሉ ወይስ ኣብ ውሽጢ ከለዉ ኸኒ ገለ ምቅያር ክገብሩስ ኣይምስከኣሉን ዶ ነይሮም? ቅድሚ G15 ዝተኣሰሩ እውን ኣባላት ናይ ህዝባዊ ግንባር ኣለዎም፣ ግን ብG15 ዝስመዩ ኣሕዋትና ክቡራት ኣሕዋትና ቤት ማእሰርቲ ኣትዮም ዘለዉ ከዓኒ እዞም ኣሕዋት እዚኦም እቶም ብድሕሪኦም ገዲፎሞ ነቲ መንግስቲ ዝወፁ ኣብቲ ግዜ እቲ ስለምንታይ ኣብቲ ስርዓት እንከለዉ ሲ ሓደ ኮሊዥን ገይሮም ነዚ ሓደ ጥያቕ ዝኾነ መራሒ ሽፍታ ከርሕቕዎ ደይከኣልሉ ምኽንያት ሲ እንታይ እዩ? ሕጂ እዚ ኩሉ 30 40 ዓመት ምስኡ ተቓሊሶም ከምዛ ደይፈለጥዎ ሲ ሕጂ ኣብ ደገ መፂኦም ግን ክቃለሱ ክፍትኑ ከለዉ እዚ ምትእምማንን ዘይምትእምማንን ንብሎ ዘለና ሲ ኣብቲ ውሽጢ ሲ ብኸመይ ሓደ ሰብ ነዚ ኩሉ ኣንበሳ ነዚ ኩሉ ተጋዳላይ ወላ እዞም ዝበልክዎም ጀነራላት ይኹን መራሕቲ በጠሎናታት ኣምባሳደርስ ኣናብስ እዮም ነይሮም። ነዚ ሃገር ተቓሊሶምላ እዮም፣ ኣወፍዮምላ እዮም፣ ግንባሮም ክህቡ ኢሎም እዮም ከይዶም። ግን 30 ዓመት ሓደ ሰብ ወይ 40 ዓመት ሓደ ሰብ ክቐሽሸካ እንከሎ ክሳዕ 2019 ዓመተ ምህረት ከዓኒ ሕጂ ወፂእካ ንደገ ምዝራብ እዚኦም ነይሮም ከምዚኦም ነይሮም ምባል ሲ ዘይምትእምማን ድዩ? ንሓደ ነገር ኣብ ውሽጢ ኮይኖም ኣብ ደገ ኮንካ ዝግበር ነገር የለን። ሕጂ ኣብ ደገ ከምዚ ዝበልናዮ ምዝራብ ስለዘይኮነ ወይ ሓደ ሓደ ብዙሕ ሕቶን ርእይቶን ተዛባሪቑ ይቐርቡ ምስቲ ዘለዎ ሕፅረት ናይ ግዜ ክቡር ሓውና፣ ፅሙቕ ኣቢልካ እታ፣ እወ፣ ኮንክሬት ጌርካ ንሕና እውን እታ ሕቶ ክንፈልጣ ስለ ንደሊ ብኸምኡ ኢና እውን ሻና፣ እወ፣ ክንሕግዞ። ነዊሓ ርእይቶ ድዩ ሓሳብን መልስን ተሓዋዊስዋ ኩሉ። ኦኬ፣ ኣነ እታ ኣጀንዳ ስለ ዘይበልኩ ኣይደሓን፣ ግን እታ ሕቶ እንታይ ሕጂ ሲ 40 ዓመት 30 ዓመት ምስኡ ዝነበሩ ኣብቲ ክፍሊ መሪሕነት ሲ ንእስያስ ወዲኦም 30 ዓመት ክሳዕ ሕጂ ስኢኖም ነይሮም ወፂኦም ዘለዉ ንደገ ወይ እንዳፈለጥዎ ኣፅቂጦም ይኸዱ ነይሮም እሞ ሕጂ እታ ገመድ ኣብታ ክሳዶም ክትበፅሕ ምስ ጀመረት ንደገ ወፂኦም ኣብ ደገ ከዓኒ ከም ዝግባእ ከዓኒ ታሪኹ ክፍትፍትዎን ክህብዎን ንህዝቢ ዘይከኣሉ ምኽንያት እንታይ እዩ? ንዓ እያ እዛ ሕቶ። ሄሎ። ስማ ኣለኹም? ሄሎ። ኣለኻ ክቡር ጋሻና። ኦኬ፣ ኦኬ። እንታይ መስለካ? ያ፣ ታንክ ዩ። ኣነ ብክብሪ ነታ ሕቶ፣ ካብ ማለት ክምልስ ኣይክእልን እየ ብሕፅር ዝበለ። ምክንያቱ ድማ፣ ኣይነበርኩን ኣነ ኣብቲ ዓዲ፣ ነዊሕ ገይረ ኣብቲ ዓዲ ካብ ዝወፅእ፣ ካብቶም ገጀፍቲ ትብሎም ናትካ ኣይኮንኩን። ስለዚ ብዙሓት ስለ ዘለዉ ሓለፍቲ ኣብ ኣከባቢኹም፣ ኣብዚ ፓልቶካት ክመፁ ይኽእሉ እዮም። ንሳቶም ተመልስዋ ዝሓሸ ይመስለኒ። ታንክ ዩ። ታንክ ዩ ክቡር ጋሻና። ክንቅፅል ኢና። ብዝተኻእለ ክቡራት ኣሕዋት በጃኹም ሕቶኹም ሓደ ሓደ ግዜ ሲ ከምዚ ኣብ ሴሚናር ዘለና ጌርኩም ምቑፀርዎ ፅሒፍኩም ኣትፀንሑ። ሽዑ ፅሙቕ ኢላ ከተንብብዋ ሲ ክትቀለልና እያ ንኹልና ንዓኹምን ንጋሻናን። ኣለኻ ክቡር ሓውና ዳውድ፣ ዳውድ ኣለኻ ተኾንካ ላስት ሕቶ ካብ ሪጋን ካብ ገዛን ተሪፈን ኣለዋ ማለት እዩ። ክልተ ናይ መጠረሽታ። ዳውድ ንዓኻ። نعم، هل ممكن أسأل باللغة العربية؟ حأسأل الضيف، يعني الضيف لو بيقدر يعني، ክቡር ጋሻና يعني مستأذن إنه تأخذ اللغة بالعربية السؤال ከቕርባ ጋሻና لو مستأذن باللغة العربية حيسأل السؤال و يا بس يعني بس لكن ما يعني ما طليق في اللغة العربية عشان كده. Go ahead, yeah. I will listen to you. Okay. Okay. ممتاز، ممتاز. السياسة هي محددات، وهذا المجتمع الدولي أنه يعني ما يهمه مظالم المجتمع الإريتري، لكن تهمه مصالحه. فبالتالي ما هي المصالح أو الخدمات اللي عم بيقدمها هذا النظام أساس يرفع منه بهذه السهولة هذا الحظر، أو ما بينظر لكثير من مذكرات ولكثير من أشياء أنه قدمها هذا الشعب الإريتري أنه استدار منها ظهره المجتمع الدولي. فما هي الخدمات اللي عم يقدمها هذا النظام باعتبارك إنسان مراقب ومتابع للوضع للشأن الإريتري؟ للشعب الإريتري؟ للشأن أو السياسة الإريترية بمعنى. خدمات للشعب الإريتري ولا يعني خدمات لإيه يعني؟ النظام رفع منه الحظر بشكل بسيط. ما هي الضمانات اللي، الخدمات اللي عم بيقدمها أفورقي للمنظمات الدولية بهذا السرعة عشان ترفع منه الحظر؟ أوكي، أوكي. والله يا أستاذ من داود، شكرا، شكرا يا أستاذ داود. يعني قضية رفع الحظر هي قضية يعني أمنية بالنسبة لإريتريا، لأنه نحن يعني في منطقة اللي عندها يعني كثير من الحروبات، فبالتالي يعني الجانب الأول يعني بالنسبة لإريتريا، قضية دفاعية. ومن ناحية الاقتصاد طبعا يعني إذا في حظر يعني في أي دولة يعني حتكون يعني مشاكل لمستثمرين عشان يستثمروا في الدولة يعني. وما يقدم من الجانب الإريتري يعني النظام الإريتري للمنظمات الدولية، أظن يعني بس اللي يقدم هو السلام. إذا في السلام في المنطقة، أنت يعني إذا أنت أمريكي أو رئيس روسي يعني بتطلب أن هناك يعني تكون سلام في المنطقة، ومع السلام حيكون يعني استثمارات، ممكن يعني أمريكا استثمارات، يعني بريطانيا استثمارات، يعني ألمانيا وهكذا يعني. فهم بيشوفوا يعني من الناحية الاقتصادية عشان يكون لهم يعني دور في المنطقة. ومن الناحية الأمنية طبعا يعني في مسألة الحركات المتطرفة. ف يعني هم يشوفوا كذا يعني. فأنا ما بقدر يعني أقول يعني واحد اثنين ثلاثة كذا، لكن بشكل عام هم بيشوف يعني أن يكون لهم دور في ثروات المنطقة، أن يكون لهم يعني قواعد في المنطقة، ويشوفوا أيضا الأمن يعني عشان يعني، فأنا بشوف بشكل ده، وما عندي يعني معلومات دقيقة كده يعني. أوكي يا أبو داود. Hello. Okay, شكرا. Okay. ላስት ሕቶ ሓሲብና ዝነበርና ሓንቲ ሕቶ ለይ ንዓ ሰጊርና ሽዑ ናይ ገዛ ሕቶ ክንዓፅዋ። ኣዝማሪኖ JK፣ ደንጒኻ መፂኻ፣ ካልእ ግዜ በጃኹም ዓፂና ምስ በልና ኣይትደንጉዩ፣ ግን ብዝተኸኣለ ሕቶኻ ኣሕፂርካ ከተቕርባ ክምሕፀነካ። ከይተንውሓ፣ ምኽንያቱ ይቕርቅረካ እየ ዘሎ፣ ከምዚ ባሊና ክንፃወት ከለና ደቂ 45 ዓመት። ኣበይ ኣለኻ ማሪኖ? ታሕቲ ከይድካ። ኦኬ። ቅልጥፍ ኢልካ። ስማዕ ኣለኹ ዲ ቅድም? ስማዕ ኣለኹ ዲ? ትስማዕ ከም ዘለና ኮንካ ምስ ርእይቶ ገለ ከይትኸይድ ሕፅር ኣቢልካ ሻርፕ ኤንድ ሾርት። ታንክ ዩ። እታ ሕቶ ናተይ እንታይ እያ? እዚ ሕጂ ኣብ ኢትዮጵያ ዝካየድ ዘሎ ናይ ስደተኛታት ፖሊሲ ንኤርትራውያን ንምህራም ተባሂሉ ዝተገብረ ዶ ኸውን ወይስ ብሓፈሻ በቲ ናቶም ፖሊሲ ዝመፀ እዩ? ከመይ ትወስዶ? እዚ ኣብ ኤርትራ ዘሎ፣ ኣብቲ ኢትዮጵያ ዘሎ ሕብረተሰብ ከ ከመይ ትቆፅሮ እቲ ኤርትራዊ? ኣገን እዚታት እንታይ ክኢላታት ናይ ማይግሬሽን ናይ ፖሊሲስ ኣብ ከምኡ ዝዋሱ ሰባት እዚ ናይ ኮንፍሊክት መብርሂ ክህብሉ ኣነ ምገደፍኮ ነይረ። ግን ጀስት ከም ምንታይ ቁፀረኒ ከም ሓደ ኣብ ሻርዕ ኖርማል ፐርሰን እተድመልሲ ናተይ ውልሲ ኣነ እንታይ ንሪአ እቶም ኤርትራውያን ኢትዮጵያ ዘለዉ ከምኡ ዓይነት ዕድላት ምርካቦም ሕጉስ እየ። ዋላ ሓንቲ ኣብ ማዓስከራት ኮፍ ኢሎም መሳኪን ያሬት እቶም ኩሎም ኣብ ሱዳን ድዮም ኣብ ኢትዮጵያ ድዮም ካልእ ዘለዉ ናይ ከምኡ ዓይነት ናይ ሬዚደንስ ተዋሂብዎም ሕጋውያን ሬዚደንትስ ኮይኖም ኣብ ህይወቶም ክመርሑ እንተደለዩ ድማ ኤርትራ ዜጋታት እዮም ናብ ኤርትራ ክምለሱ ይኽእሉ እዮም ማለት እዩ። ኣብ መወዳእታ ግን ናይ ከምዚ ዓይነት ኣብቲ ቾይስስ ኣብ ዝመፀሉ ግዜ ኣብቲ ናይ ምርጫታት ወይ ሕርያ ኣብ ዝመፀሉ ግዜ ኩሉ ግዜ ደቂ ሰባት እንዲና ኩሉ ግዜ ከዓ ራሽናሊ ነገራት ዲሳይድ ክንገብር ወይ ነገራት ክንውስን ንውስን ኢና። ሕጂ ንሳቶም ኣብ ኢትዮጵያ ከፅንሖም ምስ ዘሎ ፀገማት ኣብ ኢትዮጵያ ከፅንሖም ከቲ ኣብ ኤርትራ ተመሊሶም ክሕልፎ ዝኽእሉ ናብራ እቲ ኣብ ኢትዮጵያ ዝሕልፎ ዋላ ምስ ኩሉ ሽግራት ይሓይሽ ዝብሉ እንተዛ ኮይኖም ኣብ ኢትዮጵያ ክኸዱ እዮም ማለት እዩ። ነሱ ጥራይ ዘስ ማግኔት ክትከውን እያ ማለት እዩ። ኢትዮጵያ ፑል ክትገብር እያ። ኩላ ዶካትራ ግራጁዌት ዝገበሩ ናብኣ ክኸዱ እዮም። ነርሳት ግራጁዌት ዝገበሩ ናብኣ ክኸዱ እዮም። ካልእ ከምኡ ማለት እዩ። ስለዚ ንሕና ክንጓየ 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 ኣለና። ካብቲ ገለ ፅሑፋተይ ኣነ ሶሪ ፅሑፋተይ ይብል ኣለኹ፣ ብሓቂ ፅሒፈሉ እዩ እዚ ጉዳያት እዚ። ዝተፈላለዩ ኣርእስታት ፅሒፈ ሓደ ከምኡ እዚ ናይ ብሓቂ መንግስቲ ኤርትራ እዚ ኩነታት እዚ ዕድላት እኳ ዝፈጥር እንተኮይኑ ብዙሕ ብድሆታት ዝፈጥር ዝኾነ ዶክተር በርሄ እውን መፂኡ ነይሩ ክኢላ እዩ። ኣብዚ ገዛ መስለኒ ተዛሪቡ ነይሩ ተመሳሳሊ። መንግስቲ ማለት በስ ክንሰርሕ ኣለና ክንጎይ ኣለና ማለት እዩ። እንተዘይኮይኑ እቲ ፑሽ ኤንድ ፑል ፋክተር ዝበሃል ኣብ ማይግሬሽን ዘሎ ንሱ ልክዕ ኣብዚኣ ክንሪኣ ኢና ማለት እዩ። እቶም ኤርትራውያን ኣብ ኢትዮጵያ ዘለዉ ዝኩሉ ፀገማት ኣብ ኢትዮጵያ ዘሎ ናይ ሕብረተሰባት ግርጭታትን ገልመሌታትን እዚ ኩሉ እንከሎ ስቲል ኣብ ኢትዮጵያ ክንነብር ይሕሻና ዝብሉ እንተ ኮይኑ ኤርትራ ናይ ሓቂ ናቶም ምርጫ እዩ ማለት እዩ። ኣብ ኤርትራ እንተ መሓይሽናዮ እቲ ነገር ግን እቲ ሪቨርስ ማይግሬሽን ዝብሎ ወይ ከዓ ናብ ኤርትራ ናይ ምምላስ ተኽእሎታት ኣዝዩ ምክንያቱ ዝበዝሑ ኤርትራውያን ኣነ እኮ ወደይ እዚ ኩሉ ኣብ ኣሜሪካ እናተቐመጥኩ እንከለኹ ክሳብ ዘይከይድ ደስ ምበለኒ ነይሩ ሎሚ ግን ሶ ክነመሓይሽ ኣለና ማለት እዩ። ስለዚ ከድና ከድና ኣብታ ምፅራይ ናይ ምድሪ ቤትና ምምሕያሽ ናይ ምድሪ ቤትና ዓዳሚ ዝኾነ ሃዋህው ክፈጥር ኣለዎ። እቲ መጀመርያ ዝፀሓፍኮ ዝነበረ ሓደ ናይ እሱራት ክፈትሑ ዝብል እዩ ነይሩ። ካሊእ እቲ ቁጠባዊ ኩነታት ናይቲ ሃገር ክመሓየሽ ኣሎ ዝብል እዩ ነይሩ። ንሱ ተኣሳሲሩ ክኢላታት ኤርትራውያን እዚኦም ናይ ቁጠባዊ ዓቕምታት ዘሎ ኤርትራውያን ናብቲ ሃገር ፑል ክንገብሮም ኣለና ኢለ ነይረ። ብመሰረቱ እቲ ሙሉእ ክበጋገስ ዝጅምር ዘሎ ዝተፈላለዩ ፅላታት ዘሎ ናይ ዳግመ ህንፃታት ዕድላት ዘሎ ድማ ዓንዲ ሕቆ ናቱ ኤርትራውያን ክኾኑ ኣለዎ ኢለ ነይረ። ኣነ እዛረብ ኣለኹ። I'm talking, I'm talking. ኩላትኩም ከዓ ከምኡ ንዛረብ ክንተሓጋገዝ ኣለና ማለት እዩ። ስለዚ እቶም ኤርትራውያን ኣብ ኢትዮጵያ ዘለዉ ኣነ ካብቲ ማዓስከራት ወፂኦም ናይ ሬዚደንስ ወረቐት ተዋሂቦም ክነብሩ ፀገም የብለይን፣ ሕጉስ እየ። ኣነ እውን እኮ ኣብ ኣሜሪካ ኣለኹ። ሶ ኢትዮጵያ ዘይነብረሉ ምክንያት ኣሎ። ግን እቲ ኩነታት ናይ ኢትዮጵያ ንሪኦ ኣለና። ናብ ኤርትራ ዝምለሱሉ ኩነታት ግን ከም ዜጋታት ክንሓስብ ኣለና። መንግስቲ ከዓ ታሽ ምገብር ኣሎ ማለት እዩ፣ ክንምለስ ማለት እዩ። So I hope ተመሊሳ ትኸውን። ኣድሚን ካልኣይ የለን፣ ካልኣይ ኣድሚን የለን ዲ? ካልኣይ ግዜ ኮይና እጃ። ከምኡ ኣላ እታ ማይክ ናቱ ሓደ ሓደ ግዜ ሲ። ኣይ ንስኻ ክትሕዝያ እንከለኻ እያ ትኸውን ዘላ። Anyway, let's go, yeah. ኣነ ናይ መወዳእታ እያ፣ ናይ መወዳእታ እያ እዚኣ ከይዲ። ኦኬ፣ ሕራይ። ሓይሊ መለስ ሓደ ባእሰኒ ደሊኻ እኮ። ኣለኹ። ጀሚራ ድያ? ታንኪ ናይ ናደው ጀሚራ። ሽግር ጀሚራ ነይራ፣ ጀሚራ ፀኒሓ ድያ? ዘይቲ ትወድእ እንድያ ናደው ሓደ ሓደ ግዜ። ይስማዕ ኣለኹ፣ ሕጂ ከስማዕ ኣለኹ ፅቡቕ። ያ፣ ሰማዕካ ኣለኹ። ረሲና ፀኒሓ ማለት እዩ። ኦኬ፣ ታንክ ዩ፣ ታንክ ዩ። በራሪት ሕቶ እንድያ መፅያትና። ንሳ ከዓ ኣብ ናይ 2018 ኣናውንስ ዝገበርካዮ ኣብ ፌስቡክ እዩ መስለኒ ተዘይተጋግየ። ወድኻ ኣብ ናይ ናሽናል ሰርቪስ ናይ ሳዋ ክሳተፍ ኣዕሩኽትኻ ብዘቕረብዎ ተቃውሞታት ወይ ስነ መጎት ብትሪ እውን ንዕኡ ተቃዊምካዮም ነርካ። ወድኻ ኣብ ናይ ሳዋ ናሽናል ሰርቪስ ንክሳተፍ ምስዳድካ ብፖለቲካል ተርም ክንሪኦ እንተኮይናሲ ኣብ ከመይ ደረጃ ከነቐምጦ ንኽእል ብናትካ ርድኢት ማለት እዩ። ምስኣ ካልኣይቲ ሕቶ ከዓ ህግደፍ ማለት ከምቲ ዓንተወይ እውን ኢልካ ነርካ እንዲኻ ኣቐዲምካ እቲ ሕቶ ቀሪቡ ነይሩ እዩ። ንህግደፍ ንምውዳቕ ራዲካል ቼንጅ ሪፎርም ማለት መሰረታዊ ለውጢ ድዩ ዘድሊ? መሰረታዊ ለውጢ ናይ ኣብ ኤርትራ ዘሎ ስርዓት ወይ መንግስቲ ክብልዎ ክእሉ እዮም ገሊኦም፣ ጉጅለ ክብልዎ ክእሉ እዮም፣ ዋትኤቨር ንፅውዖ፣ ግን ኣብ መጠረሽትኡ ነዚ ኣብ ኤርትራ ዘሎ ራዲካል ቼንጅ ድዩ ዘድሊ ዘሎ ናይ ብሓቂ ወይሲ ሪፎርም እዩ ዘድሊ ዘሎ? መሰረታዊ ለውጢ ወይሲ ሪፎርም? ክልተ ሕቶ እየን፣ ናይ መጠረሽታ እየን እዚአን። ኣይ ሆፕ ሓተቲ ናይ ፅሑፍ ከምቲ ዝሓተትኩማ ገይረ ኣቕሪበ ይኸውን ተስፋ ገብር። ጋሻና ከዓ ተረዲእካና ክትከውን ነታ ሕቶ፣ ነተን ሕቶታት ክልተ ናይ መጠረሽታ ዝነበራ ሕቶታት በዚ ዛዚምና ናብ ርእይቶን ለበዋን ናብ ምስጋርና ነዚአን ከም ጥዕመካ ጌርካ ከም ኣድላይነተን ክትምልሰን እቲ ዕድል ንዓኻ ክቡር ጋሻና። ናይ ሳዋ፣ ኣነ ሳዋ ዝበልኩ ኣይመስለንን። ግን ዳእለ ኣሎ፣ ኣብዚ ናይ ምስ ገለገለ ማለት ነዋሕ ግዜ ዲቤት ዝገበርና ሰባት ንዖም ወይ ክጥውቖም ወይ ገለ ተዳደልዮ ዝገብሩ ክኸውን ይኽእል እዩ። So እንታይ መስለካ፣ ኣነ ወዲ ትግረ፣ ብሄረ ትግረ፣ ብሄረ ትግረ ከዓ ደአል ሂመር ከይገበርካ ዘረባ ታሽሙ የብሉን። እዚ ኣይከይድን። So ሓንሳብ ጆክ ክገብር እየ። ግን እቲ ሓንቲ ደቀይ ካብኦም ዝሓታን ንሳቶም ቃል ዘእትውላ ኣብ ኤርትራ ከገልግሉ ማለት ሕጂ ሳዋ ክከዱ ድዮም ገለ መሊታት ኣይኮኑን። ሳዋ እኮ by the way, let me go head on ክዘብጣ እየ እዛ ነገር እዚኣ። ሳዋ ምህላው ኣይኮነን እቲ ፀገም። እቲ ፀገም ማኔጅመንት እዩ። እዚኣ ክንፈልጥ ኣለና። እምበር ድሕሪ ሕጂ እውን ኣብ ኤርትራ ሃገራዊ ኣገልግሎት ክህሉ ኣለዎ። እቲ ሃገራዊ ኣገልግሎት ግን ሪፎርም ክኸውን ኣለዎ። ብሕጊ ዝኸይድ ኣለዎ። እቲ ሲቪላዊ መንግስቲ ዝቆፃፀሮ ክኸውን ኣለዎ። እቲ ኣብኡ ዝግበር ዘበለ ዝኾነ ካሊእ መንእሰያትና ክጠርዑሉ ዝነበሩ ቁፅፅር ክግበረሉ ኣለዎ። እንተዘይኮይኑ ሃገራዊ ኣገልግሎት ኣይኮነን እቲ ፀገም ኮይኑ ዘሎ። ሃገራዊ ኣገልግሎት ልክዕ ብሕጊ ከም ዝተወጀሉ ብሕጊ ን18 ድዩ ንገለ ድዩ ከምቲ ኣዋጅ ዝብሎ፣ እቲ ኣዋጅ ከዓ እንደገና ክኽለስ ይኽእል እዩ። ካልእ ኣዋጅ ብካልእ ኣዋጅ እውን ክትካእ ይኽእል እዩ ማለት እዩ። ስለዚ እዚኣ ክንፈልጣ ኣለና። ሃገራዊ ኣገልግሎት ኣብ ኤርትራ ቨሪ ኢምፖርታንት እዩ። ናይ ብሓቂ ከዓ ፅቡቅ እዩ፣ ግቡእ እዩ ናይ ሓደ ዜጋ ኣገልግሎት ክገብር። ዝኾነ ምስ ደቀይ ክዛረብ ከለኹ ኩሉ ግዜ ቃል ዘእታያ እንታይ እዮም፣ ዋንስ ግራጅዌት ምስ ገበሩ በታ ዘላቶም ፍልጠት ንሃገሮም ከገልግሉ እዮም ዝብሉ። ኣነ ከዓ ኩሉ ግዜ እዚኣ ሒዘያ ኣለኹ ማለት እዩ። ስለዚ እቶም ክልተ ሓደ ፕሪ ሜዲሲን ቅድሚ ሕክምና ዘሎ ኣብኡ እዩ ዘሎ፣ ኣብ ካሌጅ ኣሎ። እቲ ሓደ ኣብ ሕክምና እዩ ዘሎ፣ የፅንዕ ኣሎ። እቶም እዮም ዘለዉ ማለት እዩ። ግን ንሳዋ ደጊፈን እዚ ሳዋ ከምታ ዝበልኳ ሃገራዊ ኣገልግሎት ኣይኮነን እቲ ሽግር፣ ምሕደራ እዩ። እቲ ከምቲ ዘለዎ ብሕጊ ዘይምኻዱን እቲ ኣብ ውሽጡ ዘሎ ፀገማት ድማ ብእዋኑ ዘይምእላዩን ቁፅፅር ነቲ መንግስቲ ሲቪላዊ ዝኾነ ኣካል ዝቆፃፀሮ ዘይምህላው እዩ እቲ ፕሮብሌም ዘሎ። እንተዘይኮይኑ እቲ ሃገራዊ ኣገልግሎት ከም ፕሮግራም ኣይኮነን ማለት እዩ። እዚኣ ክንፈልጥ ኣለና ማለት እዩ። ኣብቲ ናይ ሪፎርምን ራዲካልን ዝበሃል ከምዚ ንረኣዮ ብዛዕባ ህግደፍ ንዛረብ ከም ውድብ ኣንተወ ኢላያ ነይረ። ሪፎርም ይገብር ድዩ ዋላ ከም ብሓድሽ ራዲካል ቼንጅ ኣብ ውሽጡ የመፅእ ናቱ ጉዳይ እዩ። እዚ ኣባላት ናይ ህግደፍ ዝምልከት እዩ። ካብታ ውድባዊ ስፌር ናቱ ወፂኡ ናብቲ ሃገራዊ ስፌር ኣብ ዝሰጋገረሉ ግዜ ግን ንህግድፍን ዘይህግድፋን ንኩላ ኤርትራውያን ወኪሉ ኣብ ክሰርሓሉ ኣብ ዝፈትነሉ ግዜ ግን ልክዕ እቲ ሓድሽ ለውጢ ንብሎ ዘለና ብኡ ዝቕየድ ክኸውን ኣለዎ፣ ንዑ ዘንፀባርቕ ክኸውን ኣለዎ። ከም ሰልፊ ድዩ ክቕፅል ወይ ከዓ ክኸይድ ድዩ ወይ ሪፎርም ክገብር ድዩ ነብሱ፣ ንሱ ካልእ ጉዳይ እዩ። ኣብ ኤርትራ ግን መሰረታዊ ለውጢ እዩ ዝድለ ዘሎ። ብሕፅር ዝበለ ኤርትራ ኣዝዩ መሰረታዊ ዝኾነ ለውጢ እዩ ዝድለ ዘሎ። It's time ህዝቢ ኤርትራ ንመጀመርያ ግዜ ተጋቢኡ መንግስቲ ናይ ገዛእ ርእሱ ዝመርፀሉ ግዜ ክመፅእ ኣለዎ። እቲ እዚ ብናይ ሌጂትሜሲ ናይ ሳውራ ክሳብ ሕጂ ዝኸይድ ዝነበረ ከብቅዕ ኣለዎ። ከብቅዕ ኣለዎ ክበሃል እንከሎ ድማ ፌዝ ኣውት ክኸውን ኣለዎ። ኣብቲ ኢንተርቪውና እንተሰሚዕኩማ ኣብኡ እውን ኢለ ኣለኹ፣ ኣነፂረ ኣለኹ። So I think that's what it is. እንታይ እዩ እቲ ራዲካል? እንታይ ሓደ ነገር ራዲካል ዘብሎ፣ ራዲካል ቼንጅ ዘብሎ? እዚ ንሪኦ ዘለና ባህሪ ናይ ህግደፍ እንተ ደኣ ቀይሩ ራዲካል ማለት እዩ እኮ። እዚ ብሓፈሽ ፖለቲካ ናይ ኤርትራ ዝመፅሉ ግን ራዲካል ቼንጅ እዩ ዝድለ ዘሎ። ራዲካል ቼንጅ ኣብ ህግደፍ ይድለ ኣሎ። ራዲካል ቼንጅ ኣብ ኣተሓሳስባ ናይ ኩላትና ኣብ ተቃውሞ ዘሎ የድሊ ኣሎ። እዚ ዝመፅእ ዘሎ ድሕሪ መሰጋገሪ ዘሎ ግዜ ግን ኣብ ሓያው ትካላት ዝተመስረተ፣ ኣብ ቅዋም ዝተመስረተ፣ ልዕልና ሕጊ ዝነግሰሉ፣ ደቂ ኤርትራ ንመጀመርያ ግዜ ኣነ ሕጊ ኣለኒ ዝጣበቐለይ ኢሎም ርእሶም ኣቕኒዖም መንግስቶም ቻለንጅ ዝገብሩሉ ግዜ ክንፈጥር ሓንቲ ለይቲ ክንፈጥሮ ኣይንኽእል ኢና፣ ግን እቲ ኣንፈታት ክጅምር ኣለዎ ኢና ንብል ዘለና። ወደሓንካ። ይስማዕ ኣለኹ ዶ? ይስማዕ ኩሉ ተስፋ ገብር። ኦኬ። ቅድሚ ኣናውንስ ናይ ደቅና ምግባር ንሕና እውን ከም ዜጋታት ኣናውንስ ክንገብር ኣለና። ኣብቲ ሃገራዊ ልምዓትን ድሕነትን ሞራልን ህዝብናን ሃገርናን ንሕና ከም ዜጋታት ንሕና ንምለሰሉን ኣገልግሎት ንህበሉ ኣብ ዓድና ሕጂ ንደቅና ኣብቲ ማለት ኣብቲ ናሽናል ሰርቪስ ኣብ ሲቪል ኢንስቲትዩት ኣገልግሎት ክህቡ በቲ ዝተምሃርዎ ከተባብዖም ኣበየናይ ፖለቲካዊ መዐቀኒ ነእትዎም ኣለና እያ ነይራ። ደሓር ካልእ ግዜ እውን ከነልዕላ ንኽእል ኢና። ኣገዳሲት ርእሳ እዚ ካልእ ኣርእስቲ ክትከውን ስለ ትኽእል፣ I hope next time ከማን በዚ ከምዝን ካልእን ንዕኡ ዝመስል ሕቶታት ጌርና ክንመጽእ ንኹሉ ህዝቢ ኤርትራ ዝምልከት እዩ። ምኽንያቱ እቲ ናሽናል ሰርቪስ ከምቲ ዝበል ውትድርና ወይ ሳዋ ጥራሕ ዘይኮነሲ ኣብቲ ብዙሕ ኣገልግሎት ክወሃብ ዝከኣል ዓቕሚ ናይ ዜጋታት ኤርትራውያን ኣብ ዲያስፖራ ኣሎ። ካብቶም ወለድን ካብቶም ውላድን ንሕናን ደቅናን ማለት እዩ። ዓቕምታት ብሓፈሽኡ ብዙሕ ኣብቲ ናይ ህንፀት ልምዓትን ምርግጋእ ሃገራዊ ብልፅግና ጎዲልዎ ዘሎ ማለት እየ። ነዚኣ ግን ከም ኣርእስቲ ካልእ ግዜ እዚ ኣጋጣሚ እዚ እቲ ናይ ሕቶን መደብ ዛዚምና ኣለና። I hope ስማዕ ኩሉ ናይ ሎሚ ዝነበረ መደብና እቲ ናይ ሕቶን መልስን ኣብዚ ዛዚምና ናብ ርእይቶን ለበዋን ክንከይድ ኢና ክቡራት ኣሕዋት። ኣቐዲመ ግን ቅድሚ ናብ እቶን ምኻድና ንክቡር ናይ ሎሚ ዝነበረ ክቡር ጋሻና ከምቲ ኣብ ዝሓለፈ እዋናት እውን ብጉዳይ ኤርትራ እዋናዊ ኣርእስትታት ሒዝና ዝመጻና ከመስግኖ ኣፍቅዱለይ። ዕድሜና ኣኽቢሩ ኣብ ሕድሪ ጀጋኑን ንኹሉ ኤርትራዊ በቲ ረኺብናዮ ዘለና ዕድል ናይ ኢንተርነት ሜድያ ፎሩም ብፌስቡክ ናይ ስኒትና ከመስግነካ። ናይ ሎሚ ክቡር ጋሻና ማሕሙድ ሳልሕ ነቲ ናይ ሎሚ ኣልዒልካዮ ዝነበርካ ኣርእስቲ እውን ጀሚርካዮ ኢኻ እምበር ዝተወድአ ኮይኑ ኣይስማዓንን እዩ። ክውዳእ እውን ኣይከኣል። ጀሚርካዮ ኢኻ። ኣይ ሆፕ ኣብ ቀጻሊ ሓቢርና ናይ ሎሚ ኣብቲ ናቱ ክስታይ ከነብጽሖ። የቐነየለይ ክብለካ ኣፍቅደለይ ሓይሊ መንእሰይ ብሽም ኣመሓደርቲ ሕድሪ ጀጋኑናን ናት ሕድሪ ጀጋኑናን ብሽም ኩሎም ተሳተፍትን ደገፍትን ተኸታተልትን ገዛና ሕድሪ ጀጋኑናን ሕጂ እውን ደጊመ ክቡር ጋሻና የቐንየልና። ኣብ ቀጻሊ ኸኣ ብዝተፈላለየ ኣብ ጉዳይ ሃገርን ህዝብን ንዝምልከት ኣርእስትታት ተሳታፊ፣ ኣንጋዲ ሓበሬታን ከም ናይ ሎሚ ዝነበረ ኣስተምህሮታን ክትከውን ሻና ዝነበረ ናይ ሎሚ ሕቶታት፣ ዝሃብካዮ መግለጽን ገለ ገለ ዝተረፈን ንሰማዒና ንመላእ ህዝቢ ኤርትራ ዘለካ መልእኽቲ እውን እግሪ መገድኻ በዛ ናይ መጠረሽታ ዕድል ቅድሚ ናብ ርእይቶን ለበዋን ምስጋርና ንዓኻ ክህበካ ኣፍቅደለይ። ማይክ ሓውና። ኣነ ንዓኹም ብጣዕሚ እየ ዘመስግነኩም። መጀመርያ ግዜ እኮ ፓልቶክ እንታይ ምዃኑ ፈሊጠ ኣለኹ። So next time ወልደርደር ኣይብልን anyway። እቲ ገዛ ብጣዕሚ ብጣዕሚ እቲ ሕቶታት ዝሕተት ዝነበረ ብጣዕሚ ብርቱዕ እዩ ነይሩ፣ ክሕተት ዘለዎ እዩ። ስለዚ ንኩለኹም እሞ ከዓ ብስነ ስርዓት ዝሓተትኩም ኣነ ብጣዕሚ እየ ማለት ሽክረን ክብለኩም እየ ዝደሊ። ከምቲ ዝበልካዮ እዚ በቃ ጅማሮ እዩ። ግን ክንሓስበላ ዘለና ጉዳያት ኣሎ። እዚ ከዓ እዚ ናይ ምዝርራብ፣ ናይ ምትእኽኻብ፣ ናይ ምርኻብ፣ ኣብ በብግዚኡ ዝተፈጥረ ጥርጣሬታት፣ መዓት ሓፁራት፣ መናድቕ ኣብ መንጎ ዝተፈላለየ እተን ውድባት እንተሪኢኻዮ፣ so እዚታት በስ ድፍረት ክህልወና ኣለዎ። ኣብ መወዳእታ ነፃ ውሳነ ዘለዎ ዜጋ፣ ኢንፎርምድ ዝኾነ ዜጋ ዝገብሮ ምትእኽኻብ ኣዝዩ ውፅኢታዊ እዩ። So ንኩልኩም ምጥፋእኩም እዚ ናይ ጉዳይ ናይ ሓድነት ናይ ህዝቢ ኤርትራ ብፍላይ እዚ ብዝተፈላለየ መዳያት ዝተናኸፍ ዘሎ፣ ብዙሕ ግዜ ተዛሪበ፣ እቲ ህዝቢ ብዙሕ ከሲሩ እዩ ዘሎ። ከመይ ጌርና ንሓቂ ሃናፂ ዝኾነ ኣበርክቶታት ጌርና ናብ ዝሓሸ መድረኽ ንኸይድ፣ ኩላትና መቸም ነናትና ክንገብር፣ I will try my best anyway። ንኩላትኩም ብጣዕሚ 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 ሽክረን ወማዕ ሰላማ። ሽክረን ኡስታዝ ማሕሙድ ሳልሕ፣ ሽክረን። ሕጂ ከማን ደጊምና ብሽም ኣመሓደርቲ ሕድሪ ጀጋኑና የቐንየልና፣ ብሽም ኩሎም የቐንየልና፣ ብሽም ኣብ ፌስቡክ ዝከታተሉና ዘለዉ፣ ኣብ ስኒትና.com፣ ኣብ ሕድሪ ጀጋኑና ፌስቡክ ላይፍ፣ ቀጻሊ ዘሎ መደባት ከይበቐቕካ ዘሎ እንካን ሃባን እሂን ምሂን ምስ ህዝብና ከተእንግደና ሕጂ እውን ደጊመ ብትሕትና ኣብ ቀጻሊ ንራኸበሉ መደባት ይምሕጸነካ ክቡር ጋሻና። ሕጂ እውን ደጊመ ብሽም ሕድሪ ጀጋኑና ታንኪዩ። ሎሚ ዝነበረ ኣርእስቲ ከምቲ ዝበልካዮ ክንቅጽሎ ኢና፣ ምኽንያቱ ተጀሚሩ ደኣ እምበር ኣይተዛዘመን። ናይዚ መቐጸልታ ከኣ ንስኻ እውን ሓደ ካብቶም ቀንዲ መሪሕ ተራ ክትጻወቱ፣ ኣብዚ ከምዚ ዓይነት ሓሳብ ምስ ሕድሪ ጀጋኑና you are always welcome። የቐንየልና ክቡር ጋሻና። Thank you. Thank you. Thank you. ኦኬ፣ ክቡራት ኣጋይሽና፣ ተኸታተልትና፣ መደብ ናይ ርእይቶን ለበዋን ክንኣቱ ኢና። ሓንሳእ ግን ከም ልሙድ እቲ ኮሪየር ማኪና ኣውቶቡስ ሒዙ ጽበ ኣሎ። እዘን ካባ ክወስደን ናብ ላውንደሪ ተዘይተጋግየ፣ ላውንደሪ ጽበ ኣሎ። ሂበ ላውንደሪ ከይደን ኣለዋ። ኩሉ ሻዕ ኣብ ሪጋ ዘለና ቀይሕ ከለና ኣብ ሪጋ እንተጸኒሕና ሓደ ሓደ ግዜ ይጽግመና እዩ ማይክ ክንሕዝ። ወጺና ኢና። እቲ ካፓ ሓያል ካፓ እዩ። ክቡር ኢና ንኸፍለሉ። ዳትዋይ ምስ ለገበ ዋላ ሕብሪ እዩ ዝገድፍ። ወጺና ንእቶ። ታንኪው ክቡር ጋሻና። ሕጂ እውን ደጊመ ብሽም ሕድሪ ጀጋኑናን ኣመሓደርትናን ብሽም ኩሎም ተኸታተልትና ታንኪዩ ነታ ናይ ሎማዓንቲ ንነዊሕ ሰዓታት ዝሃብካና ኣስተምህሮ፣ እሂን ምሂን ኢልካ ኣብ መንጎ ህዝቢ ምስ ህዝቢ፣ ኣብ ቀጻሊ ከዓ ከምኡ። ኣዝማሪኖ JK ኣለኻ ተኾንካ ማይክ ንዓኻ ቀይሕ ብልኩም። ኣነ እኳ ብዙሕ ሓሊፈና ሓቂ ደንጌ መፅየ በዚ ናይ ሰዓታት ፍልልይ፣ እንታይ ክብል ድደሊ ናይ ማለት ንነዊሕ ግዜ ኣብቲ እሱ ዘካየዶ፣ ብዙሓት ትፈልጥዎ ኢኹም። ኣስመራ ታይምስ ኢንፋክት ሓደ ካብቲ ትከታተሎ ትመስል። ንነዊሕ ግዜ ዘካየዶ፣ ኣብ በዓል ዓዋተ.com ድዩ ዋላ ዝፀሓፎ ድዩ፣ ብትግርኛን ብእንግሊሽን ዝነበሮ ኩሉ እቲ መግለፂ እዩ። ኣነ ስጋብ ሎሚ ሓንዶ ርድኢት ጥራሕ ደይኮነ እቲ ኣዝዩ ኣገዳሲ ንኩላህና ንኤርትራውያን ዘድልየና ነጥብታት ኣብ መሓመድ ሳልሕ ይረኣዩ ብዝተፈላለየ መልክዓቱ። ሕጂ ኣነ ኣብ ኣባል ኣይኮንኩን፣ ዋላ እውን ምሻሎ እቲ ክስታይ ኣብቲ ፎርም ኣይፅሕፍን እየ፣ ግን የንብቦ እየ። ኣብ ሰሙን ሓንቲ ግዜ የንብቦ። ሕጂ እንታይ እዩ እቲ ኣርቲክልስ ሎሚ ካልእ ኣርቲክልስ እንድሕር በፂሑ እቲ ኮመንት ይጠፍኣካ እምበር፣ ኣብኡ ዝካየድ ቃልሲ ቁርቁስ ን10 ዓመት፣ ን10 ገለ ዓመት ምስ ክንደይ ጸሓፍቲ ተኻየደ ቁርቁስ፣ ብዙሓት ትፈልጥዎ ትኾኑ ኢኹም። ሕጂ እቲ መርገፂ ናይ መሓመድ ሳልሕ ኩላህና ንሪኦ ኢና ማለት እየ፣ ንፈልጦ ኢና። ብዙሕ ደካትዕሲ ይኮነን። ከምዚኦም ግን ከመይ ጌርና ኢና ንሕና እዞም ሰባት እዚኦም ከመይ ገይሮም እዮም እቲ ናቶም ከም ዝዓቢ፣ እቲ ናቶም ርድኢት ኣብ ኩላህና ከመይ ገይሩ እዩ ዝበፅሕ? ካብ ደድሕሪ በዓል ሰራቂ ተስፋጽዮን ገለመልታት ድኸደሉ መንእሰይሲ ከመይ ገይሩ ናብ በዓል መሓመድ ሳልሕ መፅእ? ከመይ ገይሩ እቲ ናቶም ርድኢት ኣብ ኩላህና ይበፅሕ ንድብል፣ I think እቲ ተካይዶ ዘለኻ ከመስግነካ ፈቱ። ለበዋ ጥራሕ ይደለና ኣነ ከም ዘለኻዮ ክትቅፅል ማለት እዩ። ንነዊሕ ዓመት ኣብኡ ተኻየደ ቁርቁስ ቀሊል ኣይነበረን። ስለዚ I hope ከማኻ ዝኣመሰሉ ክበዝሑ። እዚ ፀንሐ ደበና እምበ ተቃውሞ ድዩ ኣብዚ ናይ ስደት ስቂልካ ብእፍሊ ዘይረብሑ ሰባት ንኤርትራውያን ዘይውክሉ፣ እንተ ደቂ መታሕቶም እንተ ደቂ ከበስኦም ንኤርትራውያን ዘይውክሉ ብናይ ፍልልይ ብናይ ፀቢብ ዓንከል ክጠምርዎ ውሕ ዘመናት ተኻይዱ እዩ እዚ ቃልሲ እዚ። ግን እቲ መሪር ናይ እንታይ እዩ ናይ ዝገብሮ እቲ ኤርትራዊ ሓሞት ኣይጠፍእን እዩ። እቲ ኤርትራዊ ኒሕ ኣይጠፍአን ማለት እዩ። ተረዲእኻኒ? ኣሎ ዋላ እውን ኣብ ግዜ ሃይለ ስላሴ ተጀሚሩ እቲ ናይ ምጥፋእ ንህዝቢ ንምውሳድ ንኣዲስ ኣበባ ክንደይ ክኢላ ኣግዒዝዎም፣ ኣይተሳዕረን እቲ ናይ ኤርትራዊ መንነት። እዚ ሕጂ ዘሎ ከዓ ንኩላህና ናይ ኩላህና ፃውዒት ይመስለኒ። ናይ ብዙሓት ዕማም ከዓ ትሰርሕ። ከመስግነካ ጥራሕ እየ ደሊ ከም ዝደለኻዮ። እዚ ናትካ ርድኢት ናብ ደቅኻን ናብ ካልኦት ንዓኻ ዝስዕቡኻን ልሒኹ ክኣቱ እሞ እሶም ከዓ እቲ ናቶም ርድኢት ሒዞም ክረባረቡ ምስቶም ኣንጻር እዚ ኤርትራውነት ዝኸዱ ዘለዉ ማለት እዩ። ብዙሓት ሰባት ኣንጻር ኤርትራውያን ዘካየድዎ ቃልሲ ንኣብነት ኣነ ብተኸታታሊ ድዕዘበካ ንስኻ ኣብቲ ሓያት ዋላ እውን በዓል ኣማኑኤል ኣለዉ። ብዙሕ ነገር ተኻየደ ቁርቁስ ን10 ዓመት ሲቪላዊ ዝኾነ ብደይ ምፅራፍ ሬስፔክት ዘለዎ እሞ ከዓ ናይ ኖውሌጅ ቤዝድ ክትዮ ብዙሓት ምሂርካ ኢኻ። የቐንየለይ ክብለካ ክእል ብስም ሓደ ውልቃዊ ኤርትራዊ ማለት እየ። ከም ኤርትራዊ ከም ሓደ። ስለዚ በርትዕ። ኣለዉ ንዓኻ ጥራሕ እንታይ እዮም ባይታ ይረኸቡም ዋላ እቲ መነባብሮ ዘይጠዓሞም ድዩ? ንስኻትኩም ሕጂ ሰትል ስለ ዝኾንኩም መሓመድ ሳልሕ ምስ ደቅኻ ሰትል ኮንካ ኢኻ። ንሕና ኸዓ ጌና ኣለና ማለት እዩ። ናብዝን ናብዝን ስነ ድም ዘለና እምበር ብጣዕሚ ድልዱል ዝኾነ ድፋዕ ሰሪሕካሉ ኢኻ ንኤርትራውያን። ነቶም ኣብኡ ዘለዉ ምሳኻ ዘለዉ ኣብ ጎንኻ ኮይኖም ዝሕግዙኻ ኤርትራውያን ከዓ በዚ ሰዓት እዚ የቐንየልና ክብሎም ደሊ። እቶም ናይ ርሑቕ እቲ ኣብቲ ፎሩም ተሳቲፍና ርእይቶና ደይገለፅና ስጋብ ሎሚ ማለት እዩ። የቐንየለይ። ኦኬ፣ ታንክ ዩ፣ ታንክ ዩ ኣስማሪኖ፣ ታንክ ዩ ኣስማሪኖ JK። ይስማዕ ኣሎ፣ ይስማዕ ኣለኹ ዶ? ጆን ኤፍ ኬነዲ ዶ ክንብሉ ዋላ ኣስማሪኖ? ክልቲኡ እንዲኻ ሒዝካዮ። ጆን ኤፍ ኬነዲ ን ኣስማሪኖ። ኦኬ፣ ታንክ ዩ። ሎሚ ገና ኣነ ኣብ ሓደ ሓደ ነጥብታት ናተይ ርድኢት ብዙሕ ኩርናዓት ክርኢ ተማሂረ። ማቃሲ መዓት መልክዕን ሕብርታትን ከም ዘለዎ እቲ ታርጌት ንምብፃሕ፣ ብፍላይ እውን ኤክስትሪም ዝኾነን፣ ቨሪ ኤክስትሪም ማለት ታሪኽካ ደምሲስካ፣ እንታይካ ደምሲስካ ተቓለስ ዝብል ቃልሲ ርኢና ኢና፣ ሰሚዕና ኢና። ማለት ታሪኽካ ደምስስ ማለት ንስኻ ትማሊ ዝነበርካዮ ንዕኡ ደምሲስካ ሓድሽ ኣጥሒካ ነገራት ክጅመር ኣለዎ ዝብልን፣ ኖ፣ እዚ ስልታዊ ፃዕቂ ዝኾነ ናይ ሕቶ ምልክት ወይ ናይ ቃልሲ ንሰባት ብናቶም ርድኢት ጌርካ በቲ ናቶም ርድኢት ናይ ምቅላስ፣ ንሱ ከዓ እቲ ሓያል ዝኾነ ቲዮረቲ ክንብሎ ንኽእል ኢና። ንገሌና ኣብ ባይታ ወሪድና ንቃለስ ኣለና እንዲና ገሌና ንብል። ብቲዮሪ ሓደ ሓደ ግዜ እውን ንስሕቶ ነገር ኣብቲ ነቕርቦ ንኸስቦ ወይስ ንኸስሮ? ናይ ሓወይ ሎማዓንቲ ተምሃርክዎ ከዓ ብዙሕ ኩርናዓት ርእየ፣ ክትከስበሉ ትኽእልን ክትከስረሉ ትኽእልን እቲ ኣቀራርባኻ፣ ማለት እቲ ህዝቢ ድሕር ኣማእኪልካ ኮንካ ጸላኢኻ እውን ንዑ መሲልካ ክትስዕሮ ትኽእል ዶ ትኸውን ክብል ጸኒሐ። ከምቲ ሓውና እውን ክብሎ ጸኒሐ፣ ኣብ መጠረሽትኡ ሲ እቶም ኣብቲ ሓደ ዘለዉ ንዕኡ መሲሎም ዘለዉ ድፍኢት እንተረኺቦም ሓያል ውዳበታት ብደገ ንዕኦም ዝደፍኦም፣ ንሶም እውን ከምፅዎ ይኽእሉ ይኾኑ እዮም ዝብል ርድኢት የምፅአ ማለት እዩ። ካብቲ ሓውና ሎሚ ዝወዓለ ኣስተምህሮ ዋላ ኣብታ ናይ ናሽናል ሰርቪስ ክብላ ዝፀንሐ እውን ኣይ ዊሽ ኤርትራውያን ኩልና ኣብቲ ናይ ሃገራዊ ናሽናል ሰርቪስ ናይ ግድን ኣይኮነን ዋላ ተገዲድካ ቮለንተሪ፣ ኣይ ቲንክ መብዛሕትኡ ኤርትራዊ ኢስ ሬዲ ቮለንተሪ ዕድመ ዘይብሉ ኣብ ዝተፈላለየ ኣብቲ ናይ ሲቪላዊ ኢንስቲትዩት ኣብ ምምዕባልን ኣብ ምሕጋዝን ሕብረተሰብን ሃገርን ኤርትራ ቅሩብ እዩ። ነዚ ዓንቂፍዎ ዘሎ ቀንዲ ግን እቲ ናይ ግዳማዊ ተጻብኦታት ኣይኮነን። እንታይ ደኣ ብመሰረቱ እዚ ዓቕሚ ኤርትራውያን ኣብ ዲያስፖራ ኣሎ ንደቁ ጥራሕ ዘይኮነስ ዋላ ነዞም ቆልዑ ወሊዶም ብግቡእ ዘዕበዩ ወለዲ ብዙሕ ኣበርክቶት ኣለዎም። ምኽንያቱ እቲ ናሽናል ሰርቪስ ወታደራዊ ነቲ በቲ ዕድመ ዝተዋሃበ ሃገራዊ ሕጊ እውን ክንብል ንኽእል ኢና። ልዕሊ እቲ ዕድመ ዘሎ እውን እስቲ ቮለንተሪ ነዛ ሃገር ኣብቲ ብዙሕ ኣበርክቶት ክገብር ዝኽእል እዩ። ዋላ ኢንስቲትዩት እንተኾነ ግን ንደቅና ጥራሕ ዘይኮነ ዓንቂፉ ዘሎ ንዓና እውን ዓንቂፉና ኣሎ ማለት እዩ። ኣብ ሃገርና ገለ ኣበርክቶት ንኸይህልወና ንዓና ጥራሕ ዘይኮነ ዋላ ነቶም ደገፍቲ ኢና ዝብሉ ኣይ ንደቆም ኣይ ንነብሶም ወላ ሓንቲ ክገብርሉ ኣብ ዘይክእልሉ ህሞት ኢና ዘለና። ንኹልና ኤርትራውያን ኣብ ዲያስፖራ ዘለና ማለት ኤርትራ ከድካ ቱሪስት ኮንካ ናይ ዝተመላለስካ ዘይኮነ እንታይ ደኣ ኣብ መጠረሽትኡ ንስኻ ኩሉ እቲ ዘለካ ናትካ ዓቕሚ ንሃገርካ ከምቲ ኤርትራዊ እውን እንፈልጦ ሃገርካ ተወሪራ ክበሃል ከሎ ኤርትራዊ ፖለቲካ ኣይመፅን እዩ። ከመይ ኢሎም እዮም G15 ተኣሲሮም ብክድዓት ከማን ኣነ ገርመኒ። ምኽንያቱ ከምኡ ዓይነት ባህርያት ኤርትራዊ ተወሪራ ሃገርካ ክበሃል ከሎ ነጋሪት ኣየድልዮን፣ ነጋ ኣየድልዮን እዩ። ኤርትራዊ ኣብ ዝሓለፈ ታሪኽ መዛግብ ኩሉ ተመሊስና ዋላ ተርኢናዮ፣ ሃገሩ ክትውረር ከላ ኤርትራዊ፣ እቲ ዝበዝሐ ኤርትራዊ ሃገራዊ ኩሉ ንሃገሩ ጠጠው ዝብል ኤርትራዊ ጥራሕ ኢና ርኢና። እቲ ፖለቲካ ነጽናሓዮ ነቶም ነቲ ፖለቲካ መጻወቲ ክገብርዎ ንዝደልዩ። እቲ ኤርትራዊ ህዝቢ ግን ብምሉኡ ሃገሩ ክትውረር፣ ሓንቲ ንጣብ ክስታይ ክትውረስ ኣይደልን። ጠጠው ኢሉ ከኣ ትማል ርኢናዮ ኢና። ኩሉ እቲ ናይ ትማሊ ዝነበረ ታሪኽ ኤርትራዊ ሓቢሩ ብሓባር እምቢ እዩ ዝብል። ኣብዚ እዋን እዚ ተበጺሑ ዘሎ ንሪኦ ዘለና ኤርትራዊ፣ ኣብ ዲያስፖራ ዘሎ ኤርትራዊ ዳርጋ ይመዓራረ ኣሎ ምስቲ ኣብ ውሽጢ ኤርትራ ዘሎ ኤርትራዊ ዝበሃል ፖፑሌሽን። እቲ ናትና ስታቲስቲክ ብግቡእ ስለ ብናትና ምሁራትን ብናትና ሕጋውን መንግስታውን ትካላት ስታቲስቲክ ናይ ኤርትራዊ ፖፑሌሽን ስለ ዘይብልና፣ ሕጂ እውን ዘይምህላውና እውን ሓደ ነቲ ጽውጽዋይ ናይ ጌም ክጻወትሉ ዝደልዩ ተረባሕቲ ንምጭፍላቕ ነዚ ህዝቢ እዮም፣ ብቁጽሪ ውሑድን ብቁጽሪ ልዑልን። ኖርማል ግን ሜይቢ ተጋግየ ክኸውን፣ ግን ውሽጢ ዘሎ ህዝብን ዳርጋ ፍርቂ ፍርቂ እዩ። ድሕር ኣብ ኤርትራ ክንድዚ ህዝቢ ኣሎ፣ ኣብ ደገ ከዓ ክንዱ ዝኸውን ህዝቢ ኣሎ። ከምኡ እየ ዝብል። እንተኾነ ግን እዚ ኣብ ደገ ዘሎ ህዝቢ ወይ ኦፖርቹኒቲ ዘለዎ ሃገሩ ንምህናጽ ደቁ ጥራሕ ዘይኮነስ ንሱ ባዕሉ ናይ ብሓቂ ዝመላለሱ ንኤርትራ ዘይተኸፈተሎም፣ ከመይ ጌርና ኢና ሕጂ ንደቅና ከዓ ሃገራዊ ኣገልግሎት ሂቦም ንህዝቦምን ሃገሩን ኣብ ምንታይ ዓይነት ፖለቲካዊ ምድንጋር እዮም ክኣትዉ? ነቲ ሶም ዝሓስብዎ ዘለዉ ብግርህና ከ ናይ ብሓቂ ከተግብርዎ ክእሉ ድዮም? ንዕኦም ዝተጠጣሓሎም ዝኾነ ዓይነት ጋራንቲ ኣለዎም ድዩ? ኣሎ ድዩ? ሃገራዊ ኮንስቲቱሽን ኣትሊስት እዞም ሰባት ንሃገሮም ከገልግሉ ዝኸዱ ዘለዉ ሙሉእ ዋሕስ ኣለዎም። ከገልግሉ ጥራሕ ዘይኮነስ ኣብኡ እውን ክቕጽሉ፣ ህይወቶም ክመርሑ። እዚ ኣይ ቲንክ ክቡራት ኣሕዋት ሓደ ካብቲ ኣገዳሲ እውን ዝለዓል ወይ ክለዓል ዝግብኦ ኣርእስቲ እዩ። ምኽንያቱ እዛ ሃገር እዚኣ መተካእታኣ ሕቖ መንእሰይ፣ እቲ ናይ ጽባሕ ነዛ ሃገር እዚኣ እቲ ኩሉ ዝጽበዮ ዘሎ ኣብ ድራዕ ወይ ድርዕቶ ናይ መንእሰይና እዩ። እዚ መንእሰይ እዚ ናሽናል ሰርቪስ ብረት ተሓንጊጥካ ኮለል ዘይኮነ፣ እንታይ ደኣ ኣፍራዪ ኮይኑ ሃገሩ ኣብ ምህናጽ ናጽነት ዘለዎ ኢማንሲፔት ክገብር ማታን እቲ ኣብ ዲያስፖራ እውን ተወሊዱን ዝዓብን ወይ ብመንእሰይ ወይ ንእሽተይ ኮይኑ ዕድመ ናይ ናሽናል ሰርቪስ ዝገብረሉ ዝበጽሓሉ። እንተኾነ ግን ኣብ መጠረሽትኡ ብሰንኪ ኣብ ኤርትራ ዘሎ ምሕደራ፣ ኣይ እቲ ኣብ ኤርትራ ዘሎ ኣይ እቲ ኣብ ደገ ዘሎ ኣፍራዪ ተራ ክጻወት ኣብ ዘይክእለሉ ደረጃ በጺሓ ኣላ ሃገር ኤርትራ። ነዞም ነዚ ዓንቂፎም ዘለዉ ብቅጽበት ዲና ወይ ከኣ እቲ ራዲካል ቼንጅ ድዩ ዘዋጽኣና ወይሲ እሶም ለውጢ ኣምጺኦም ክህቡና? እዚኣ ኣይ ቲንክ ህዝቢ ክምልሳ ዝግብኦ ሕቶ እያ። እንተኾይና በዚ ንኸዶ ዘለና ኣካይዳ እሶም ለውጢ ኣምጺኦም ክኸዱ ወይሲ ንሕና ነቲ ንደልዮ ዘለና ናይ ብሓቂ ለውጢ ከነረጋግጾ? ዓዋተ ኣለኻ ተኾንካ ማይክ ንዓኻ እሞ ኣድሚን ተቐበሉኒ። ኣነ ሓንሳእ ቁሩብ በሊዐ መግቢ ክመጽእ እየ። ኦኬ፣ ሓይሊ መንእሰይ የቐንየልና። ኣነ ስማዕ ክህሉ ተስፋ እገብር። መጀመርያ ነቶም ኣመንቲ ክርስትና ጽቡቕ በዓል ጥምቀት። ሓደ ሕጂ ዋትሳፕ ጽሒፉለይ ጥምቀት ምዃኑ ነጊሩኒ ማለት እዩ። ብኸምኡ እየ ፈሊጠ። ስለዚ ርሑስ ኣውደ ዓመት ወይ ከዓ በዓል ጥምቀት ነቶም ኣመንቲ ክርስትና። ስማዕ ክህሉ ተስፋ እገብር። ጋሻና እኮ ሕጂ ዘሎ ኮይኑ ኣይስምዓንን። ምናልባት ይኹን ደኣ እምበር ይሃሉ ኣይሃሉ ብዘየገድስ መጀመርያ ናይ ብሓቂ ከምዚኦም ዝኣመሰሉ ደቂ ሃገር ንለውጢ ኣብ ኤርትራ ዝቃለሱ ምህላዎም ናይ ብሓቂ እቲ ደላይ ለውጢ ኣብ ኤርትራ ማለት ከተባብዐሎምን ክሕበነሎምን ላቦ። ናይ ብሓቂ ከምዚኦም ዝኣመሰሉ ንለውጢ ኣብ ኤርትራ ዝምነዩ ደቂ ሃገር ምህላዋ ኣብዚ ተቃውሞ ደንበ ማለት ኣብዚ ኩሉ ንለውጢ ዝምነ ኤርትራዊ ምህላዎም ከምዚኦም ዝኣመሰሉ ኤርትራውያን እውን ብልጫ እዩ ይብል ማለት እዩ። ካብኡ ተሪፉ ግን ዘለዋኒ ቁሩብ ናይ ግድን ኣይኮነን፣ ልክዕ እዩ ኣብቲ ኣነ ዝኣምነሉ እሱ ክኣምን ወይ እውን ብዘየገድስ ቁሩብ ካብቲ እሱ ዝሃቦ መግለፂ ኣብ መብዛሕትኡ እኳ ዝረዳዳእን ዝሰማማዕ እንተኾንኩ ግን ኣብታ ነዚ ኣብ ኤርትራ ዘሎ ስርዓት ብዘየገድስ ካልኦት እንታይ ይብልዎ ዋላ እውን ሽፍታ ተበልዎ ኣነ መንግስቲ እየ ዝብሎ ትብል ዘረባ ኣብኣ እያ እታ ቀንዲ ነጥቢ ክዛረበላ ዝደለኹ። እታ ካልኣይቲ ከዓኒ ብዛዕባ ናይ ኢሳያስ ማለት ሒዝዎ ዝጓዓዝ ዘሎ ጉዕዞ ወይ ከዓ ዘካይዶ ዘሎ ቃልሲ ሕልሚ ኢሳያስ ንምትግባር እዩ። ስለዚ ኢሳያስ ብኢሳያስ እዩ ዝሓልም፣ ኢሳያስ ብኢሳያስ እዩ ዝሓስብ፣ ኢሳያስ ትምኒታት ናይ ኢሳያስ እዩ ከተግብር ዝደሊ እሞ ኣብ ከምዚ ዝኣመሰለ ኤጎማን ዝኾነ መራሕሲ ለውጢ ክመፅእ ኢልካ ትኣምን ዶ? ወይ ከዓ ለውጢ ከምፅእ እዩ ዝብል ዕግበት ይህልወካ ዶ ክኸውን ዝብል ምንታይ ወይ ትፅቢት ይህልወካ ዶ ክኸውን ዝብል ሕቶ ኣቕሪበሉ ነይረ። ኣብዚ ኣነ ኣብ ሓደ ውልቀ ሰብ ኣይዛረብን እየ ዝብል ዘረባታት ምዘረቦ ኣብዚኣ እውን ቁሩብ ቅር ኢላትኒ ማለት እዩ። እንታይ እቲ ቅር ዘበለኒ እውን ክገልፀን እየ ማለት እዩ። ሕጂ ኣብዘን ክልቲኤን ነጥቢ እየ ክዛረብ ደልየ፣ ምናልባት ኣድሚናት ተፃወሩ እንተኾንኩም ማለት እዩ። ብዛዕባ እታ ኣነ መንግስቲ እየ ዝብሎ ነቲ ኣብ ኤርትራ ዘሎ ዋላ እኳ ካልኦት ሸፋቱ ተበልዎ ዝብል ዘረባ ኣነ ሓቂ ትሕሽ ክቡራት ኣሕዋትን ኣሓትን ማለት እቲኦም እዚ ኣብ ኤርትራ ዘሎ ስርዓት ስርዓት ሸፋቱ እዩ ዝብሉ ኣነ እውን ሓደ ካብቶም ሞት ኣቶክ ኣብ 2006 ኣብ 2007 ዝጥቀመሉ ነበርኩ ቃል እዩ። ኣብ በዓል እንዳ በዓል XAPI ዝበሃል። ግን እዚ ቃል እዚ ንሕና ኤርትራውያን ኣይኮናን ኣምፂናዮ። እንታይ ደኣ እዚ ቃል እዚ እቶም መንግስቲ ማለት እንታይ ማለት እዩ? ንሓደ መንግስቲ መንግስቲ ዘብልዎ መለለይታት እንታይ እዩ ዝብል ፅሑፋት ደውፅኡን ብዛዕባኡ ተመራመሩን ሊቃውንቲ ዝበልዎ ዘረባ እዩ። ንሓደ መንግስቲ መንግስቲ ዘብሎ ምኽንያታት እንታይ እዩ ዝብል ብዛዕባ ናይ ሓደ መንግስቲ ዴፊኒሽን ክህቡ ከለዉ ዝተዛረብዎ ዘረባታት እዩ። ኣነ ካብ ናተይ ባዕለይ ዘምፃእክዎ ኣይኮነን፣ ዋላ ገለ ኤርትራውያን ንሕና ዝመሃዝናዮ ሓድሽ ምህዞ ኣይኮነን። ሓደ መንግስቲ መንግስቲ ዘብሎ ብቐዳምነት ንርእሱ ኣብ ሕጊ ተቐይዱ ህዝብን ሃገርን ብሕጊ ዝመርሕ እንተኾይኑ እዚ እዩ ሓደ መንግስቲ መንግስቲ ዘብሎ። እንተዘየሎ ግን ንርእሱ ኣብ ሕጊ ተቐይዱ ህዝብን ሃገርን ብሕጊ ዘይመርሕ እንድሕር ኮይኑ ብቐዳምነት ከም መንግስቲ ሌጂቲሜሽን ክህልዎ ኣይክእልን እዩ ማለት እዩ። እንድሕር ሌጂቲሜሽን ዘይብሉ ከዓ ኩሉ እቲ ዝገብሮ ተግባራት ሌጂቲሜሽን የብሉን። ስለዚ ብሓይሊ እዩ ዝገብሮ። ሓይሊ ከዓ ዓመፅ እዩ። ስለዚ ድሕሪ ዝዕምፅ ኮይኑ ካሊእ ሓንቲ ክትብሎ ኣይትኽእልን ኢኻ። ንኣብነት ኣብዚ መፂኦም ዝማጎቱና ሰባት ኣለዉ፣ ብዙሓት ኤርትራውያን ገለገለ ካብቶም ደገፍቲ ናቱ ኣብ ኤርትራ ዋላ እውን ሕጂ ለንቅነ ሰሚዕኩሞ ትኾኑ እታ ሓፍትና ኣልማዝ ትበሃል ኣብ ኤርትራ ቅዋም ኣሎ ዶ ገለገለ ካብቲ ቅዋማት ይጥቀመሉ እዩ መንግስቲ ዶ ኢሎም ዝመኽኑ ሰባት፣ እሱ ግን ሓቂ ኣይኮነን። ንቅዋም ከም ሕምባሻ ቆራሪፅካ ኣይኮንካን ትጥቀመሉ። ወይ እቲ ቅዋም ከም ቅዋም ይሰርሕ ወይ ከዓ ኣይሰርሕን። ካልኣይ ቅዋም ኣይኮነን ኣብ ሓደ ሃገር ዝሰርሕ። ቅዋም መርኣይ ስእሊ ናይቲ ኣብቲ ሃገር ክመርሕ ዘለዎ ሕጊ ዘርኢ እዩ። ብሓፂሩ ብካሊእ ኣዘራርባ ንድፊ እዩ። ስለዚ እቲ ቅዋም ብሕፅር ኣቢሉ ዝገልፅ ስእሊ ናይቲ እቲ ሕጊ ናይቲ ሃገር ከመይ ይመስል ደኣ እምበር ካሊእ ኣይኮነን። ስለዚ እምበኣር ሓደ ስርዓት ኣብ ውሽጢ ሓደ ሃገር ነቲ እቶም ደቂ ሰባት ካብ ነፃ ድሌቶም ተበጊሶም ዝተቐበልዎን ኣብ ትሕቲኡ ክንቅየድን ክንመርሓን ንደሊ ኢና ኢሎም ድምፆም ዝሃብሉ ሕጊ ዘይመርሕ እንድሕር ኮይኑ፣ ብከምዚ ዘይእለ እንድሕር ኮይኑ ሓደ ሕብረተሰብ ወይ ብከምዚ ዘይኣል እንድሕር ኮይኑ እቲ ዝመርሕ ዘሎ ስርዓት ካብ መሰረቱ ከምቲ ኣቐድማ ቢለ ዝበልክዎ ኩሉ እቲ ዝገብሮ ተግባራት ሌጂቲም ክህልዎ ኣይክእልን እዩ። ስለዚ ሕጂ ኣብ ኤርትራ ሕጊ ኣይኮነን ዘሎ፣ እንታይ ደኣ ኣብ ኤርትራ ዘሎ ትእዛዝ እዩ። ህዝቢ ኤርትራ ብእዚ እዩ ዝነብር ዘሎ፣ ብእዚ ናይቶም ዝመርሑ ዘለዉ ድሌታት ደኣ እምበር ብንሱ ዝተቐበሎን ድምፁ ዝሃበሉ ሕግን ኣይኮነን። ገለገለ ለባማት ሰባት እንታይ ይብሉ? ኣነ ንሓንቲ ሕጊ እዩ ዝብሎ፣ ኣነ ድምፀይ ዝሃብኩሉ እንተኮይኑ እዩ እዮም ዝብሉ። እዚ ብሓፂሩ እንታይ ማለት እዩ? ሓደ ሕጊ ዝወፅእ ተቐባልነት ዝህልዎ ኣብ ሓደ ሕብረተሰብ፣ እቲ ሕብረተሰብ ከም ሕብረተሰብ ተኻፋልነቱ ዘረጋገፀሉ እንተኮይኑ እዩ። ሕጂ ሓወርስ ሓንቲ ወይ ለውጢ ህዝቢ ኣብ ጉዳይ ዝሳተፈሉ ለውጢ ካብኡ 100% ምስኡ ሰማማዕ ፅቡቅ ከኣሎ ማለት እዩ። እቲ ኣብ ኤርትራ ዘሎ ስርዓት መንግስቲ እየ ዝብሎ ንስኻትኩም ድላይኩም ንበልዎ ዝብል ግን ንዓይ ሓቂ ትሕሽ ከም ዓወተ መጠን ነቲ መንግስቲ ዘብሎ መለለይ ስለ ዘየማልአ መንግስቲ ኢለ ክፅውዖ ከሸግረኒ እዩ። ምክንያቱ ብቀዳምነት ሕጋውነት ዘይብሉ መሪሒ እዩ ዘሎ ውሽጢ ሃገር። ሕጋውነት ስለ ዘይብሉ ኩሉ እቲ ዝገብሮ ተግባራት ከዓኒ ካብ ሕጊ ተበጊሱ ሌጂቲሜሽን ዘለዎ ነገራት ኣይኮኑን ዝተግብሮ፣ እንታይ ደኣ ብሓይሊ ብኣገዳጅ እዩ ዝገብሮ ማለት እዩ። ስለዚ ካሊእ ኣዘራርባ ብዚ እዩ ዝገብሮ። እዚ ከምዚ ዝኣመሰለ ስርዓት ካብ ስርዓት ሓሊፍካ ካሊእ ክትብሎ ትኽእል ኢኻ። ካብ ማለት ብዙሕ ነገራት ክትብሎ ትኽእል ኢኻ። ዋላ እውን ስርዓት ሸፋቲ እዩ ተባሃለ እውን ጌጋ ኣይኮነን። ንኣብነት ምሳሌ ኣነ ዘይኮንኩ ዋላ ከምቲ ሓንቲ ኣቅድማ ቢለ ዝበልክዎ ብዙሓት ተመራመርቲ ዝብልዎ ቃላት እዩ። ኣብዚ እውን እንድሕር ዘድሊ ኮይኑ ገለገለ መፅሓፍቲ ናይቶም ከምኡ ዝበሉ ቃል ብቃል ሓደ መንግስቲ ንርእሱ ኣብ ሕጊ ተቀይዱ ህዝብን ሃገርን ብሕጊ ዘይመርሕ እንድሕር ኮይኑ like a group of robbers ኢሎም ዝሰመዩ ሊቃውንቲ ኣለዉ ማለት እዩ። ስለዚ እዚ ሓድሽ ብኣና ብኤርትራውያን ዝተምሃዘ ቃል ኣይኮነን። እንታይ ደኣ እቶም ብሓደ መንግስቲ መንግስቲ እንታይ እዩ ዝብል ሕቶ ዝመለሱ ብፅሑፍ ደረጃን ብምርምር ደረጃን ዘምፅዎ ቃል እዩ ማለት እዩ። ስለዚ ኣብዚ ነቲ of course ኣነ ንስኻትኩም ድላይኩም በልዎ ኣነ መንግስቲ እየ ዝብሎ ንዝብል ዘረባ of course ናቱ ርእይቶ ስለ ዝኾነ ኣብቲ ርእይቶ ከምዚ ትሕሰብ ከምዚ ትበል ክብሎ ኣይደልን። እቲ ሓቂ ግን እዚ እዩ። በዚ ምክንያት እዚ እውን ማለት ብዙሕ ነገር ሰብ ክውከስ ይኽእል እዩ። ማለት ከም ዝኣመሰለ ስርዓት ማለት ብጀርመን ሹርከ ዝውዕዎ ሰባት ኣለዉ። ብእንግሊሽ ሬጅ ይብልዎም። ሕጂ እዚ ከም ዝኣመሰለ ስርዓት እንታይ እዩ ዝበሃል? መንግስቲ ይፅውዕዎ እዮም ንሳቶም። ሬጁ ማለት እንታይ ማለት እዩ? ይገልፅዎ እዮም። ማለት ሹርከን ማለት እንታይ ማለት እዩ? ይገልፅዎ እዮም ማለት እዩ። እዚ ስለዚ ኣብ ኤርትራ ዘሎ ስርዓት መንግስቲ ኢልካ ክትፅውዖ ብውሕዱ ብውሕዱ ንምሳሌ ይብል ነይሩ ሲ ኣብ ኤርትራ ዘሎ ስርዓት በዓል መንግስቲ እውን እኮ ስርዓት ይበሃሉ ነይሮም እዮም። በዓል ከምዚኦም ከምዚኦም መንግስቲ ይበሃሉ ነይሮም እኮ እዮም። ስለዚ ዓለም እዩ ተዛሪቡ። ሓንቲ ንዓይ ቅር ዘበለትና ካብኣን ዓለም ሲ እውን መንግስቲ ስለ ዝኾነ እያ ተቐቢላቶ ዘላ። ብከምኡ መሰረት እያ ማለት ንዕኡ ከም ወኪል ትሪኦ ኢሉ ተዛሪብና ማለት እዩ። ኣነ ብኣ እውን ኣይሰማምዐላን እየ። ስለምንታይ ዘይሰማምዐላ? ክቡራት ኣሕዋትን ኣሓትን፣ ዓለም ንሓደ መንግስቲ ትቕበሎ ስለ ነቲ መንግስቲ ዘይኮነስ እንታይ ደኣ ስለ ነቲ ህዝቢ እያ። ዝኾነት ትኹን ክፍለ ዓለም ምስ ሓደ ሕብረተሰብ ክትራኸብ ክትደሊ ከላ of course በቲያ ፀሊኣ በቶም ወከልቱ ገይራ እያ ትራኸብ። ነጢራ ነቶም ወከልቱ ተካይዶ ዝምድና ክህሉ ኣይክእልን እዩ። ሓደ ሕብረተሰብ ከም ሕብረተሰብ ከዓ ኤርትራውያን ካብ 1991 ልዕላውነትና ተቐባልነት ዝረኸበ ህዝቢ መሰልና እዩ። ከም ህዝቢ ንሕና ዝመርሓናን ዝኣልየናን መንግስቲ ኣብ ሓደ ሃገር ኣብ ሃገርና ክህልወና ኮይኑ ሕጂ ንሃና ዕድል ስለ ዝኾነ ኣጋጣሚ ኮይኑ ንሕና ቆፅልና ዘንበርናሉ ስርዓት ዋላ ኣይንትከል ደኣ እምበር ንሕና ንዓለም ካሊእ ኣማራጭ ስጋዕ ዘየቕርብናላ ዋላ እውን ኣኽላባት መፂኦም ንሕና ወከልቲ ናይ ኤርትራ ኢና ኢሎም ድሕር ቀሪቦም of course ምእንቲ እቲ ህዝቢ ክብሉ ነዚኦም ከምዚኦም ዝኣመሰሉ መራሕቲ ክቕበልዎም ዓለም ትግደድ እያ። ምክንያቱ ዓለም ዘገድሳ እቲ መሰል ናይቲ ህዝቢ ደኣ እምበር እቲ መሰል ናይቶም ዝመፁ ዘለዉ ከም መራሕቲ ኮይኖም ዝቐርቡ ዘለዉ ሰባት ኣይኮኑን ዘገድሳ። መሰል ናይቲ ህዝቢ እዩ ዘገድሳ። በዚ ምክንያት ከዓ እንድሕር ርኢና ናይ ዩናይትድ ኔሽን ሕጊ እንታይ እዩ ዝብል? ኩሉ ፎልከር ሬሽት እዩ ዝብል። ፎልከር ሬሽት ኢሉ እዩ ዝዛረብ። ብእንግሊሽ ፒፕልስ ራይት ይብል ማለት እዩ። እቲ ሕግታት ብከምኡ እዩ ዝጥቀስ። እምበር ናይ መንግስታት ሕጊ ኢሉ ኣይዛረብን እዩ። ናይ ኣህዛብ ሕጊ፣ ናይ ኣህዛብ መሰል እዩ ዝዛረብ። ስለዚ ባጋ ንሕና ከም ህዝቢ መሰልና ስለ ዝኾነ ነብስና ባዕልና ክነመሓድር እውን ብልዕላውነትና እውን ተቐባልነት ስለ ዝረኸበ ብዓለም ደረጃ፣ ስለዚ ከም ህዝቢ ዝመርሓናን ዝኣልየናን ስለ ዘድሊ ኣብዚ እዋን እዚ ግን ከምዚ ዝኣመሰለ ዓይነት መራሒ ኣብ ሃገርና ስለ ዘሎ ስጋዕ ካሊእ ኣልተርናቲቭ ዘየቕረብና እዚ ብሓይልን ብዓመፅን ንዓና ኣንበርኪኹና ዘሎ ስርዓት ኣነ ወኪሎም እየ እናበለ ክቐርብ፣ እሳቶም እውን ምእንታና ንዓና ምሳና ክራኸቡ ክብሉ በዚ መንግስቲ ገይሮም እዚ ክኣትዉ ይግደዱ እዮም ማለት እዩ። ሕጂ ምንስ መንግስቲ ዘይኮነስ ምእንታና እዩ። ስለ መንግስቲ ክንብሎ ዝብል ዘረባ ምስቲ ባይታ ሓቂ ኣይከይድን። ምክንያቱ ሓደ መንግስቲ ብቀዳምነት ነቲ ንሱ ዘመሓድሮ ህዝቢ ደኣ እምበር ንዓለም ኣይኮነን ዝቀውም። ሓደ መንግስቲ ዝቀውም ነቲ ንሱ ዘመሓድሮ፣ ካብቲ ንሱ ዝበቆለሉን ህዝቢ እዩ። ስለዚ ብቀዳምነት ነቲ ህዝቡ ደኣ እምበር ንዓለም ኣይኮነን። ምስ ዓለም ዝራኸብ ምእንቲ እቲ ህዝብን ምእንቲ ሃገርን ደኣ እምበር ምእንቲ ስለ፣ I don't know፣ ካብ ምንታይ ተበጊሱ ኣይኮነን፣ ካብ ዜሮ ተበጊሱ ኣይኮነን ዝራኸብ ማለት እዩ። ምእንቲ እቲ ህዝቢ እዩ። ስለዚ ባጋ እዚ ህዝቢ እዚ ኣብዚ እዋናት እዚ ካሊእ ኣልተርናቲቭ ስጋዕ ዘይብሉ ከምዚኦም ዝኣመሰሉ መራሕቲ ክውክልዎ ግድነት ይኸውን ማለት እዩ። እቲ ህዝቢ ዓለም ከዓ ምስዚ ሕብረተሰብ እዚ ብዝኾነ ይኹን መለክዕ ቁጠባዊ ድዩ፣ ማሕበራዊ ድዩ፣ ፖለቲካዊ ድዩ፣ ባህላዊ ድዩ ክዛመድ ስለ ዝደሊ ምስዚ ሕብረተሰብ ብካሊእ መንገዲ የለን። በቶም ወከልቲ ገይሩ እዩ ክራኸበካ ዝኽእል ማለት እዩ። ስለዚ ነቶም ከምዚኦም ዝኣመሰሉ ወከልቲ ዝቕበሎም ዓለም ስለ ነቲ ህዝቢ ደኣ እምበር ስለ ነቶም፣ ምእንቲ እቶም መራሕቲ ኣይኮነን። ስለዚ ብሓደ መንግስቲ መንግስቲ ዝበሃል ንሕና ዓለም መንግስቲ ኢሉ ስለ ዝፀዋዓልና ኣይኮና ንሓደ መንግስትና መንግስትና ንብሎ ወይ መንግስቲ ኢሉ ሓደ ሕብረተሰብ ዝፅውዖ። እንታይ ደኣ እቲ ሕብረተሰብ ባዕሉ እቲ መንግስቱ ዘቕርብ ማለት እዩ። ንሕና ኣጋጣሚ ኮይኑ ግን ባዕልና ዘቕርብ ናይ መንግስቲ የብልና። እዚ እቲ ሓደ ኣብኡ ክዛረቦ ዝደሊ ማለት እዩ። ስለዚ ንሓደ መንግስቲ ሓደ መንግስቲ ንብሎ ንሕና ባዕልና ደኣ ኢና መንግስቲ ድዩ መንግስቲ ኣይኮነን ንብል። ምክንያቱ ብቀዳምነት ንዓና ስለ ዝምልከትና እምበር ብዛዕባ ናይ ጉዳይ ዓለም ኣይኮነን። ጉዳይ ዓለም ካልኣዊ እዩ። ኣብቲ ካልኣይ ነጥቢ እቲ ከዛረበኒ ደለየ ብዛዕባ እቲ ውልቀ ሰብ ኣይንዛረብ ዶ ማለት ብዛዕባ ናይ ኢሳያስ ዝሓተትክዎ ዝብል ዘረባ ሓቂ ትሕሽ እዚ ካብ ሓቅታት ናይ ዓለም ክንወፅእ ኣይንኽእል ኢና። ኣብ ዝኾነ ይኹን ዓለም ኣይኮን ከም ዝኣመሰለ ከም ናህና ብሓደ ውልቀ መላኺ ንምራሕ ዘለና እቶም ብዲሞክራሲያዊ ሕጊ ተቀይዶም ዝምርሑ ዘለዉ ሃገራት እውን እዞም ምዕቡላት ሃገራት ማለት እዩ፣ ምዕራባውያን ሃገራት ከይተረፈ ኩሉ ግዜ ኣብ ቀዳማይ ናይ ተሓታትነት ደረጃ ዘሎ እቲ መራሒ ናይቲ ሃገር እዩ። ንኣብነት ምሳሌ ሕጂ ኣብዚ ሓውና ኣብዚ ጋሻና ምሳና ዘምፅአ ኣብ ኣሜሪካ እዩ ዝቕመጥ። ኣሜሪካ ኣብዚ እዋናት እዚ ዳርጋ ማለት ሲ እንታይ ኢሉ መሊሱለይ እቲ ዘረባ ክዛረብ ከሎ ኣነ ሲ ንኢሳያስ ብቀረባ ኣይፈልጦን እየ። ደቂ ሰባት ብዛዕባ መራሒኦም ዝዛረቡ ኩሎም ነቲ መራሒ ብኣካል ስለ ዝፈልጥዎ ኣይኮኑን። እንታይ ደኣ እዚ መራሒ እዚ ኣብዛ እዋናት እዚኣ ነዛ ሃገር እዚኣ ንዓ ስለ ዘሎ ፅቡቅ ተገይሩ ብፅቡቅ ክዛረቡ፣ ሕማቅ ተገይሩ ከዓ በቲ ዝገብሮ ዘሎ ተግባራት ሪኦሞ ይኹን እንታይ ደኣ የመሓድሮም ስለ ዘሎ ብዛዕባኡ ክዛረቡ ይግደዱ እዮም ማለት እዩ። ናይ ግድን ኣይኮነ ርክባት ክህልዎም እዞም መራሕቲ ሕዚ። ንኣብነት ምሳሌ ሕጂ ኣብ ኣሜሪካ እንድሕር ከድና ኣብ ኣሜሪካ ሓደ 400 ሚልዮን ዝኸውን ህዝቢ ኣሎ። እዚ 4 ሚልዮን ህዝቢ እዚ ኣብዚ እዋናት እዚ ዳርጋ ነብሲ ወከፍ ኣሜሪካዊ ብትራምፕ ዘይዛረብ የለን። ግን ብትራምፕ ዝዛረቡ ስለ ንትራምፕ ስለ ዝፈልጡ ካልእ ኣይኮኑን። ካብቲ ብፅሑፍን ብናይ ዜና ማዕከንን ዝረኽብዎ ብዛዕባኡ፣ ብዛዕባ እንታውነቱን ጠባያቱን ኣሰራርሕኡን ኣመራርሕኡን ግን ኮርስ ካብ ዝተበጊሶም ግን ብዛዕባ ትራምፕ ይዛረቡ። ስለምንታይ እዮም ዝዛረቡ ዘለዉ ብዛዕባ ትራምፕ? ስለምንታይ ብዛዕባ እቲ ንዕኡ ከይጠቀሱ ብዛዕባ እቲ መንግስቲ ዘይዛረቡ ዝብል ሕቶ ቀዳማይ ኣድራሻ ናይ ተሓታትነት ናይቲ ዝኸይድ ፖለቲካ ናይቲ ሃገር እዚ ሰብ እዚ ስለ ዝኾነ። ስለዚ እዚ ኣባና ከዓ ልክዕ ከምኡ እዩ ማለት እዩ። ኣባና ከዓ እቲ ዝኸፍአ ምክንያቱ ንሕና መጀመርያ ባዕልና መሪፅና ዘምፀናዮ ወይ ባዕልና ቁፅሪ ዘውፀናሉ መሪሕነት ኣይኮነን ኣብ ኤርትራ ዘሎ። እንታይ ደኣ ከምቲ ኣቐድም ኣቢለ ዝገለፅክዎ ብሓይሊ ዝመርሓናን ዝኣልየናን ዘሎ ስርዓት እዩ ኣብ ውሽጢ ሃገርና ዘሎ ማለት እዩ። ስለዚ ኩሉ በቲ ዝገብሮ ተግባራት ካብ ኩሉ ከዓ እቲ ዝኸፍአ ንሕና ኣብ ውሽጥና ዘሎ እንታይ እዩ? ንኣብነት ዝብል ነይሩ ምስ ገለ ሃገራት የወዳድሮ ነይሩ ማለት እዩ። ኣብ በዓል መንግስቱ ጀሚሩ ድሓር ኣብ ካልኦት ሃገራት ከይዱ ማለት እዩ። ኣብ ሃገርና ዘሎ ንዓይ ከም ዓወተ መጠን ከም ዝርድኣኒ ምስ ዋላ ሓደ መንግስቲ ናይ ዓለም ዝወዳደር ስርዓት ኣይኮነን ኣብ ውሽጢ ሃገርና ዘሎ ስርዓት። ብዙሓት ኣብ ዓለም ዘሎ ኣመራርሓ ዳርጋ ብሽሞም ክትዛረብ እንታይ ዓይነት ኮንስቲቱሽናል ፎርም እዩ ዘለዎም፣ እንታይ ዓይነት ናይ ቅዋም ቅርፂ እዩ ዘለዎም ክትዛረብ ፀገም የብሉን። ምክንያቱ ኩሉ ግዜ ናይ ሓደ ሃገር ቅዋም ብመሰረት ናይቲ ሃገር ተኣምነሉ ፖለቲካ እዩ ዝምስረት ማለት እዩ። ንኣብነት ኣብ ቀዳማይ ኣቢለ በዚ ቀዳማይ ገሊፀ ነይረ። ኣብ ዓለም እንድሕር ፈቲሽና ኣብዚ እዋን እዚ ኣርባዕተ ናይ መንግስቲ ቅርፂ ወይ ከዓ ኮንስቲቱሽናል ፎርም ኣሎ ክበሃል ይከኣል። ሓደ እቲ ንጉሳዊ ቤተሰብ እዩ። እቲ ካልኣይ እቲ ዝኣምኑ ዝምርሑ ሃገራት እዮም። እቲ ሳልሳይ ቴዎክራቲካል ተባሂሎም ዝፅውዑ ወይ ከዓ ናይ ሃይማኖት፣ ብሃይማኖት ምክንያት ዝምርሑ ከም በዓል ኢራን እዩ። እቲ ራብዓይ እቲ ዴሞክራሲያዊ ስርዓት እዩ ማለት እዩ። ሕጂ ካብዚ ኣርባዕቲአን ዘለዎ ኣመራርሓ ናይ ዓለም እዚ ስርዓት እዚ ኣበየናይ ምሰናይ ክዛመድ ይኽእልና? ኣብ ዋላ ሓደ ክዛመድ ኣይክእልን። ከምቲ ዓንቶ ዝገልፆ ዝነበረ ሕጂ ገለገለ ሃገራት በዓል መንግስቱ ይገልፅ ነይሩ። መንግስቱ ሕጂ ሕራይ ገባርን ሓዳግን እኳ እንተነበረ ግን ንሱ ሓደ ንሱ ዝኣምነሉ ፖለቲካል ኣይዲዮሎጂ ነይሩ እዩ። ነቲ ፖለቲካል ኣይዲዮሎጂ ክዕወት እውን ንህዝቢ ምስኡ ሆ የብል ነይሩ እዩ። ኣብ ሃገርና ግን ከምኡ ዝኣመሰለ ፖለቲካል ኣይዲዮሎጂ ኣለዎ ድዩ? ከምኡ ነይርዎ ተዝኸውን እዞም ኣብዚ መፂኦም ምሳና ዓንገረር ክብሉ ዝሓድሩ ደገፍቲ ናይቲ ስርዓት ስለምንታይ ኣብ ፖለቲካዊ ትሕዝቶ ናይቲ ስርዓት ምርኩስ ገይሮም ምሳና ዘይካትዑ? ካብ ንዓና ኣብዚ መፂኦም ንስኹም ዓጋመ ኢኹም ዶ ንስኹም ወያነ ኢኹም ዶ ክብሉና ካብ ዘምስዩ እቲ ስርዓት ዝኣምነሉ እዚ እዩ። ፖለቲካ እዚ ንክዕውት ከዓ እዩ ብከምዚ ዓይነት ኣመራርሓ ዝመርሐና ዘሎ ኢሎም ዋላ ሓንቲ መዓልቲ ሞጊቶም ኣይፈልጡን እዮም። ስለዚ ዋላ ሓንቲ ትሕዝቶ ናይ ፖለቲካ የብሉን። ከምቲ ዓንቶ ዝበልክዎ ኢሳያስ ክዕውቶ ዝቃለስ ዘሎ ንኢሳያስ ዝሓልሞ ደኣ እምበር ምስ ህዝብን ሃገርን ኤርትራ ዘራኽብ ጉዳይ ዋላ ሓንቲ የብሉን። ስለዚ ስርዓት እዚ ምስ በዓል ቻይና ከይዶ ገለገለ ሰባት ኣለዉ። እዚ ምስ ቻይና ናይ ቻይና ክሳይ እዩ ዘለዎ ዝብሉ ሰባት ኣለዉ። ምስ ቻይና እውን ክትወዳደር ኣይከኣልን እዩ። ምክንያቱ ቻይና ሓደ ሞኖፓርቲ ሲስተም ዝምራሕ ሃገር እዩ። ኣብ ቻይና እታ ሰልፊ ደኣ እያ ትውስን እምበር ሓደ ውልቀ ሰብ ኣይኮነን ዝውስን። ኣብ ቻይና ብዙሕ ግዜ ናይ ምሕነት ምቅያር ግን ልክዕ እዩ፣ ኣብኡ እቲ ሰልፊ እዩ እቲ ዝመርሕ። ግን እቲ እንታይ ይበሃል? ሞኖፓርቲ ሲስተም፣ ናይ ሓደ ውልቀ ፓርቲ ሲስተም እዩ ዘለዎ ማለት እዩ። ኣብ በዓል ካልኦት ተኸይድና እውን፣ ኣብ በዓል ኪዩባ ተኸይድና እውን ልክዕ ከም በዓል ቻይና ኣይኮነን። ኣብኡ ልክዕ እዩ፣ ኣብኡ እቶም ውልቀ ሰባት እዮም ዝሓየሉ፣ ከም በዓል ፊደል ካስትሮ ማለት እዩ። ግን ኣብኡ እውን ዝኣምንሉ ፖለቲካን ዝጭበጥዎም ፖለቲካን ፖለቲካል ኣይዲዮሎጂን ኣለዎም። ነዚ ፖለቲካል ኣይዲዮሎጂ ምርኩስ ገይሮም እዮም ነቲ ህዝቦም ዘዕግብዎን ንዝስዕቦም ከዓ ዝስዕቦምን እቲ ህዝቢ ንዖም ዝስዕቦም ከዓ ነቲ ፖለቲካዊ ኣይዲዮሎጂ ምርኩስ ገይሩ እዩ ምሳኻ ዝካታዕ። ዋላ በዓል ደቡብ ኮርያ እንድሕር ከድና እውን ከምኡ እዩ። ኢሳያስ ግን እንታይ ኣለዎ? ስለዚ ኣብታ ሰልፊ ከይንፅጋዕ እታ ህግደፍ ኣላ። ንሽሙ ዳ ኢና ብዛዕባ ህግደፍ ንዛረብ እምበር ኣብ ኤርትራ ገባርን ሓዳግን እዚ ውልቀ ሰብ እዚ። ስለዚ እምበኣር ብዛዕባ እዚ ውልቀ ሰብ እዚ ዘይንዛረበሉ ምኽንያት፣ ምክንያቱ ዘይተነግረ ደኣ እምበር ዘይተገብረ ብኢዱ ስለ ዘየለ፣ ኣብዚ ጉዳይ እዚ ኣቲና ኣብቲ እሱ ዝገበሮ ተግባራትን ኣመራርሕኡን ኣቲና ዘይንዛረበሉ ምኽንያት ዋላ ሓንቲ የለን። እሞ ኣብኡ ተበጊስና ክንግምግሞ እውን ብቕዓት የብልናን ክብል ኣይክእልን እየ። ኣለና። ጥራይ ዘይሓቂ ኣይኹን፣ ጥራይ ዝተጋነነ ኣይኹን እምበር ኣብቲ ተግባራቱ ምርኩስ ጌርካ፣ ኣነ እውን ብቐዳማይ ሕጂ ዝዛረብ ነይረ። ንዓይ ኢሳያስ ከም ኢሳያስ ክሪኦ ከለኹ ምስቲ ኩሉ ተግባራቱ ክሪኦ ከለኹ ንዓይ ጥዕና ዘለዎ ሰብ ኮይኑ ኣይረኣየንን ኢለ ተዛሪበ ብቐዳማይ። ጥዕና ዘለዎ ሰብ ነይሩ እንተዘብዚ ስለምንታይ ሕማቕ ናይ ሓደ ሕብረተሰብ ዝምነ? ስለምንታይ ሕማቕ ኣመራርሓ ናይ ሓደ፣ ንሕማቕ ኣመራርሓ ናይ ሓደ ሕብረተሰብ ዝቃለስ? ምክንያቱ ሰብዚ ንዓይ ክሪኦ ከለኹ፣ ናተይ ኣረዳድኣ ከም ዓወተ ኣብ ልዕሊ ሕብረተሰብ ኤርትራ ቅንኢ ዘለዎ ኮይኑ ይስምዓኒ። ቅንኢ ዘይብሉ ነይሩ ተዝኸውን ስለምንታይ ናይዚ ሕብረተሰብ እዚ ካብቲ ዝሓመቐ ናብቲ ዝኸፍአ ደረጃ ኣብ ቁጠባዊ ይኹን ኣብ ማሕበራዊ ይኹን ኣብ ባህላዊ ሸነኻቱ ከውድቆ ይፍትን ኣሎ? ብኻልእ ንዓይ እንታይ ኢለ ብቐዳማይ ዛረብ ነይረ ማለት እዩ። እዚ ኣብ ኤርትራ ዘሎ መራሒ መበገሲ ፖለቲካ ናቱ ካብ ፅልእን ቂምታን ካብ ቅርሕንትን እዩ ዝብገስ ዝብል ኣዘራርባ ተዛሪቡ ማለት እዩ። ሕጂ ድሕሪ ሓደ ሰብ ካብ ቅርሕንቲ ዝብገስ ኮይኑ፣ ካብ ቂምታ ዝብገስ ኮይኑ ኩሉ ትገብሮ ተግባራት እዚ እምበኣር ሕማም ኣለዎ ማለት እዩ። ምስ ጥዕና ክህልዎ ኣይክእልን። ኣጋ ሕጂ ናይ ግድን እዩ፣ ኣነ ስለ ዝፈልጦ ፐርሰናል ኣይኮንኩም ብዛዕባኡ ዝዛረብ ዘለኹ። እንታይ ደኣኒ ካብቲ ኣመራርሕኡን ኣተኣላሊኡን ኣይ ህዝብን ሃገርን እዩ ዝዛረብ ዘለኹ። ድሕሪ እሱራት ኣሲሩ ነዞም እሱራት ሕጊ ምቕራብ ገዲፉ ጨሪስካ ቤተሰቦም ክርእይዎምን ቤተሰብ ኣበይ ከም ዘለዎም ክፍለጥ ከም ዘይብሉ እንድሕር ዝገብር ኮይኑ፣ ሰብ ጨሪሱ ብዛዕባኦም ኣበይ ኣትዮም ከም ዘይር ኮይኑ፣ ሰብ እዚ ኣብ ልዕሊኦም እቲ ዘለዎ ፅልኢ ቅርሕንቲ ከርው ደኣ እዩ ከምዚ ገይሩ ሒዝዎም ዘሎ እምበሪ ሕጋዊ ኣገባብ ናይቲ ሃገር ስለ ዘፍቅደሉ ይኮነ። ስለዚ እምበኣር ሓደ ሰብ ካብ ፅልኢ ካብ ቅርሕንቲ ተበጊሱ ሕማቕ ናይ ደቂ ሰባት ዝምነ እንድሕር ኮይኑ፣ ሰብ እዚ ሕማም ኣለዎ ማለት እዩ። ናይ ርእሲ ሕማም ኣለዎ ማለት እዩ። ናይ ርእሲ ሕማም ዘለዎ ሰብ ጥራይ እዩ ሕማቕ ናይ ደቂ ሰባት ዝምነ፣ ሕማቕ ናይ ደቂ ሰባት ክሳቀዩ ክርኢ። ስለዚ እምበኣር እንታይ እዩ እቲ ዘዛርበና ዘሎ? ካብቲ ተግባራቱ ተበጊስና እምበር ኣነ ሕጂ ከም ዓወተ መጠን ናቱ ከም ብኣካል ስለ ዝፈልጦ ኣይኮንኩን፣ ግን ይርኢ ኣለኹ፣ ይሰማዕ ኣለኹ። ኣብ ኤርትራ መንእሰያት ኣብዚ መፂኦም ገልፁና ኣለዉ። መራሕቲ ከምዚ ገይሮም እዮም ዝሕዙና፣ እንድሕር ንእሽተይ በደል በዲልና ከምዚ ኣመሰለ መቕፃዕቲ ምስቲ ዝበደልናዮ በደል ዘየሳኒ መቕፃዕቲ እዩ ዝቐፅዑና ዝብል ዘረባት እንተዛረበ ከሎ ኮይኖም፣ ንኣብነት ምሳሌ ሕጂ ሓደ ግዜ ሰሚዕና ሓደ ጀነራል ንሓደ ኤርትራዊ ንመልሓሱ ኣብ ክልተ ጨዲድዋ። ኣብ መልሓሱ ካብ ክልተ ከም ጨደዳ ዝወዲ ድሓር ዕድል ረፀው ደርቢ ገይሩ ተዛሪቡ እዩ። እዚ ሕጂ ሲ ዋላ ኢሳያስ እውን ኣይሰምዖን ማለት እንድሕር ሰሚዕዎ ኮይኑ ኸ ስለምንታይ ነቲ ከምኡ ዝገበረ ጀነራል ስጉምቲ ዘይወስደሉ? በቃ እምበኣር ፈቃደኛ እዩ እዚ ሰብ እዚ በመራርሕኡ ደቂ ሃገር ክሳቀዩ። ሕጂ ካብ ምስቃይ ደቂ ሃገር እዚ ሰብ እዚ እንታይ ትርፊ ኣለዎ ዝብል ሕቶ ኣነ ምስቲ ናቱ ፐርሰናል እየ ዘተኣሳስሮ ማለት እዩ። ስለዚ ካብዚ ተበጊስና ሰብ እዚ ከም ስጋዕ ከምዚ ዝኣመሰለ ምጥለቃያት ኣብ ልዕሊ ሕብረተሰብ ኤርትራ ዘካየደ፣ ስጋዕ ክንድዚ ዝኣመሰለ ገበናት ኣብ ልዕሊ ሕብረተሰብ ኤርትራ ዘካየደ፣ ካብዚ ለውጢ ሰብ ክፅበ ይከኣል ዶ ዝብል ሕቶ የቕሪባ ዓንተ ማለት እዩ። ስለዚ ኣነ ኣብቲ ከምኡ ዝኣመሰለ ዘቕረቦ እቲ ኣነ ብውልቀ ሰብ ኣይዛረብን ዝብል ዘረባ ተዛረቦ ዘረባን ካልኣይ ከዓ እቲ ኣነ ከም መንግስቲ እየ ዝሪኦ ዝብል ዘረባ ተዛረቦ ኣብአን ርእይቶ ከቕርብ በለ። ኦፍኮርስ ሕጂ ከምቲ ኣነ ዝሓስቦ ሕሰብ ክብሎ ይደለ ኣይኮንኩን፣ ግን እቲ ከም ዝኣመሰለ ስርዓት ንርእሱ ኣብ ሕጊ ከይተቀየረ ህዝብን ሃገርን ብሕጊ ዘይመርሕ እንድሕር ኮይኑ፣ like a group of robbers ዝበልዎ ንሕና ኤርትራውያን ኣይኮናን እዚ ዘረባ ጀሚርናዮ፣ ሊቃውንቲ ዝተዛረብዎ ዘረባ እዩ። ተመራመርቲ ብዛዕባ መንግስቲ ማለት እንታይ ማለት እዩ ዝብል ሕቶ ኣቕሪቦም ብመፅሓፍቶም ዝፈተኑ ሰባት ዘውፅእዎ ቃል እዩ። ስለዚ እቲ ብሓቂ እውን ትርኢናዮ ኣብ ብዙሕ ናይ ክለሰ ሓሳብ መፅሓፍቲ ብዛዕባ ናይ ሓደ መንግስቲ፣ መንግስቲ ዘብሎ እንታይ እንተሪእናዮ እውን መብዛሕትኦም ብዛዕባ መንግስቲ ዝተመራመሩ ዝገልፅዎ መግለፂ መብዛሕትኡ እዚ እዩ። ንሓደ መንግስቲ ዘብሎ፣ ንሓደ መንግስቲ መንግስቲ ዘብሎ መለለይታት ገልፁ ከለዉ ብውሕዱ ብውሕዱ እዘን ሰለስተ ትካላት ናይ መንግስቲ ዘማልአ መንግስቲ እዩ። እሰን ከዓ እንታይ እየን? እቲ ዩዲካቲቭ፣ ሌጊስላቲቭ፣ ኤክስኪዩቲቭ። ስለዚ ኣብ ኤርትራ እዘን ሰለስተ ትካላት እዚአን ኣለዋ ዶ ዝብል ሕቶ እሱ እውን የለዋን። ስለዚ እቲ ሕጊ ምህላው ጥራይ ዘይምህላው ጥራይ ዘይኮነስ ከም ሲምቦል ከማን ከምዚአን ዝኣመሰላ ትካላት ከማን ኣብ ኤርትራ የለዋን። ኣብ ኤርትራ ዘሎ እቲ ኤክስኪዩቲቭ ጥራይ እዩ። እቲ ኤክስኪዩቲቭ ከዓ ብሓደ ውልቀ ሰብ ጥራይ እዩ። ኣለዎ ሰብ ምስኡ ዝሰርሖ ዶ ሚኒስተራት ተባሂሎም ዝፅውዑ እዎ ኣለዉ። ግን ገባሪ ሓዳ ግን ንሱ እዩ። ስለዚ ብዛዕባኡ ምዝራብ ማለት ብዛዕባ ሓደ ውልቀ ሰብ ምዝራብ ማለት ኣይኮነን። እንታይ ደኣ ብዛዕባኡ ዘዛርብ እቲ ንሱ ገባርን ሓዳግን ኣብቲ ውሽጢ ሃገር ስለ ዝኾነ ዝብል ዕግበት እዩ ዘለኒ። ካብኡ ተረፈ ማይክሮፎን ምናልባት እንድሕር ዘለኹም። ኦኬ፣ ታንክ ዩ ዓዋተ። ጀን ኤፍ ከነዲ ቀፅል ባ ኣዝማሪኖ። ኣብ ሪጋ ዘለኹም ፕሊስ፣ ቅድሜኹም ምስ ወደ ሓዝዋ ባ ሶሪ፣ ዘይትረኣይ ስለ ዝኾነት እኮ ኤሪያ ኣነ ዘለኹ። ከይንጥሕሶም ንገሊኦም ከዓ ንፈርሕ ነው። ኣነ እኳ እንታይ ክብል ደልየ፣ እቲ ኣብ ኤርትራ ዘሎ መንግስቲ ኢልና ኢና ንፅውዖ፣ ዋላ ካልእ ሽም ብዙሕ ተገዳስነት ዘለዎ ኣይመስለንን ንዓይ ፐርሰናሊ። እቶም ናይ ኣካዳሚክ ኣካዳሚ ኤክስ ክሰርሑ ደልዩ ኣብ ባይታ ምስቶም ክኢላታት ክካትዑ ክእሉ እዮም። ፀገም ዝበሃል የብሉን። ዋላ መንግስቲ በልዎ፣ ዋላ መንግስቲ ይኮነን በልዎ፣ ዋላ ቶታሊታርያን በልዎ፣ ዋላ ገለስ ብዙሕ ነቲ ኤርትራዊ፣ ነቲ ተራ ኤርትራውስ ብዙሕ ሚኒን ዝህቦ ኣይኮነን። ካብኡ ወፂኻ ዝካየድ ዘረባ ግን እንታይ እሞ ማለት ነቲ ኤርትራዊ ዘርብሕ ክኸውን ክኽእል ኣለዎ። ነቲ ተራ ኤርትራዊ ብኢሳያስ ተዛሪብካን ኣይተዛሪብካን፣ መሓመድ ሳልሕ ብኡ ተዛሪቡ ኣይተዛሪቡን ብዙሕ ዘምፅኦ ለውጢ የብለን። ነቲ ኤርትራዊ ክህቦ ዝኽእል ኣስተምህሮ ብዛዕባ ሃገሩ፣ ብዛዕባ ሓድነቱ፣ ብዛዕባ መንነቱ ግን ንኩላህና ኣገዳሲ ኮይኑ ዝስምዐኒ። እዚ ወዲ ከዓ ኣብኡ ኤኒወይ ኣቦና ክኸውን ይኽእል እዩ መሓመድ ሳልሕ። ኣብኡ እዩ ኣተኪሩ ኣነ ካብ ደርክብኩሉ ሰዓታት ማለት እዩ። እንታይ እየ ክብል ደልየ፣ እቲ ደሎ ሪያሊቲ ኣብቲ ኣብ ውሽጢ ኤርትራ ዘሎ ክንቅበሎ ኣይኮናን ንካታዕ ዘለና ወይ ቅቡል እዩ። ኣብዚ ሩም እዚ ቅቡል እዩ ክንከይ ብኡ ከምኡ ክቕፅል ኣለዎ ዝበለ ክካታዕ ክእል እዩ። ግን ኣነ ኣይቅቡልን እዩ ክመሓየሽ ኣለዎ ጥራሕ ዘይኮነ ኮምፕሊትሊ ክቕየር ኣለዎ። ኮምፕሊት ራዲካል ቸንጅ ከርኢ ክእል ኣለዎ ኤርትራ ዝብል ኣተሓሳስባ ኣለኒ። ብመን ተገይሩ ኣይ ዶንት ኬር፣ ጥራሕ ለውጢ ይምፃእ እምበር። እቶም ኣብ ደገ ኮይኖም እንዲዮም ክቕይሩ ዝደልዩ ብሕልሚ ሓሊሞም ኣብ ዓራት ኮይኖም ቀይሮም ከምፅኡ ዝኽእሉ፣ እቶም ኣብ ውሽጢ ድዮም ክቕይሩ ዝኽእሉ we don't know, we don't care። ጥራሕ እቲ ህዝብናስ እቲ መነባብርኡ፣ እቲ ደረጃ ምዕባልኡ፣ እቲ ናይ ፍትሒ ኣረኻኽበሉ መንገዲ ይመዓራረይ ጥራሕ። እሱራትና ናቶም መሰሎም ተኸቢሩሎም፣ በደል ፈፂምካ በደልካ ስጋብ ኣብ ቤት ፍርዲ ዝቐርብ ነፃ ተባሂልካ ብቤት ፍርዲ ተፈሪድካ ከዓ እስር ቤት ዲኻ ትኣቱ፣ ካሕሳ ድዩ ዝግበአካ፣ ኣብኡ ደረጃ ንምብፃሕ እምበር፣ ብዛዕባ ኢሳያስ ተዛሪብካ ብዙሓት ክዛረቡ ፀገም ዝበሃል የብሉን። ከምቲ እቲ ቀንዲ ነጥቢ ከዓ ኣይመስለንን መሓመድ ሳልሕ ነዚ ንኢሳያስ ነጥቢ ኢሉ ከም ነጥቢ ዲቤት ትገብረሉ ማለት እዩ። ኣነ እቲ ቀንዲ ካብኡ እቲ ዝሰማዕክዎ እንታይ እዩ፣ እቲ ኣብ መንጎ ኤርትራውያን እቲ ክንገብሮ ዘለና፣ እቲ ከገድሰና ዘለዎ፣ እቲ ኣቮይድ ክንገብሮ ዘለና ወይ ከዓ እቲ ንጎኒ ክንገድፎ ዝግበአና ደቀቕቲ ነገራት፣ ስቕ ኢልካ ዘየድሊ ነገራት፣ ያ፣ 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 ኣቦና እዩ። ኣቦና እዩ ዓወትና። ኣነ 1962 ኣቦ እዩ ንዓይ። ሕጂ ኣብኡ ዝተብሂልና ኢና። ምክንያቱ ደንበ ተቃውሞ እዚ ንሪኦ ኣለና ኖ። እቶም ኣብ ሊደርሽፕ ማለት እየ፣ ብደረጃ ሊደርሽፕ እምበር እዚ መንእሰይ ተቃዋሚ ገለገለ ኣይኮነን። ብደረጃ ሊደርሽፕ ግን ዝሰርሑ ግን እቲ ናቶም ፍልልያት ደፅብብሉ መንገዲ፣ ነቲ መንግስቲ ቻለንጅ ዝገብርሉ ባይታ ኣብቲ ኤርትራዊ እዩ ዝርከብ። ኣብ ነንሕድሕድና ኣብ ኩላህና ማለት እዩ። ኣብ ኢትዮጵያ ሃሉ፣ ሱዳን ሃሉ፣ ኣብ ጀርመን ሃሉ፣ ኣብ ኩላህና እዩ ዝርከብ። ሕጂ ነዚ ንምዕባይ ደኣ እምበር ብዛዕባ ኢሳያስ፣ ብዛዕባ ጋቨርንመንት እዩ፣ ኮሚኒስት እዩ፣ ሪፓብሊክ እዩ፣ ዲሞክራቲክ እዩ፣ ቶታሊታርያን እዩ፣ ኮሚኒዝም እዩ፣ ሞናርኪ እዩ፣ ገለ እዚ ብዙሕ ከም ኣርእስቲ ከማንሲ ቀዳምነት ዝወሃቦ ኣይመስለንን ንኤርትራውያን። ናትና ፕራዮሪቲ ክኸውን ዘለዎ እቲ ዓዲ ካብ ዝደላቶ ትቕየረሉ መንገዲ ብኢሳያስ ጥራሕ ተመሪሕኻ ኢሳያስ እንተኢሉ ትብል፣ ኢሳያስ ተዛሪቡ ከዓ ከም ኣርእስቲ ሲ ናህና ኣርእስቲ ኮይኑ ዝፀንሐ ናይ ደንበ ተቃውሞ ኢሳያስ ተተዛሪቡ ንሕና። ስለዚ ሪኣክት ጥራሕ ኢና ዘለና ንሕና ማለት እየ። እሱ ተይሉ ንሕና ከዓ ደድሕሪኡ ንብል፣ ከምዚኣ ኢሉ፣ ከምዚኣ ኢሉ፣ ከምዚኣ ኢሉ፣ ህግደፋውያን ገለ ተገይሮም፣ በቃ ከምዚኣ ኢሎም፣ ከምዚኣ ኢሎም ኢና ንብል። ሕጂ ካብኡ ወፂኻ ግን እቲ ባይታ ናብ ሓድነትና ንሕና ኤርትራውያን መንነትና ብመንነትና ኮሪዕና ንስርዓት ኢሳያስ ቻለንጅ ንገብረሉ። እዚ ሚሊታሪ ድዩ ዝኸውን ዋላ ሲቪላዊ ድዩ ኣብቲ ናይ ብዙሓት ርእይቶ ዝውሰን እዩ። ካብኡ ወፂኻ ግን ኣብ ማለት ንሕና መሓመድ ሳልሕ ብዛዕባ ንኢሳያስ ዋላ 1000 ግዜ ፕሮፋይል ፅሒፉ እንታይ what's the point? ኩሎም ናይ ጀብሃ እኮ ፅሒፎም እዮም። ኩሎም ናይ ህዝባዊ ግንባር ኣብ ትሕቱ ዝነበሩ እኮ ተዛሪቦም እዮም። 1992 ከይተረፈ ዶ ይኮኑ በዓል መን ሽሙ እዚ ኣብ ዒራቅ ኮይኑ ዝፀሓፈ መፅሓፍ ኣሎ። መፅሓፍቲ ከነንብቦ ንኽእል ኢና። It doesn't matter ብዛዕባ እቲ ዝሓለፈ እሱ ዲፋይን ጌርካዮ ንኢሳያስ ከተቋርፆ ትኽእል ዶ ኣይትኽእልን? ጠጠው ከተብሎስ ትኽእል ዶ ኣይትኽእልን? ከመይ ጌርና ኢና ጠጠው ከነብሎ ንኽእል? ተሓቢርና ድዩ ወይስ ተፋሕፋሕ ተልና? ትማሊ ትማሊ እኮ ንሰምዖም ነርና ኢና። ህዝባዊ ግንባር ሽፍታ እዩ ተደልካ ተቃዋማይ ኣይኮንካን ዝብሉካ ኣለዉ እኮ እንጂ ሕሰቦ ሕጂ ካብቲ ባይታቲ ወፂኡ ኤርትራዊ ሓቢሩ ነዚ ዘሎ ሲስተም ንምቕያር ዝካየድ ቃልሲ ደኣ እምበር ብዛዕባ ኢሳያስ ፕሮፋይል እንታይ እሞ ኣየናይ ንሰራሕተኛ ክንቆፅሮ ደሊና ኢና? እንታይ ክዓሰልካ? ብዛዕባ ውልቀ ሰባት ተዛሪብካ ብዙሕ ደንት ትገብሮ ማለት ኣድማዕነቱ ኣይረኣየንን። እቲ ሲስተም ግን ከመይ ገይሩ ነቲ ኤርትራዊ ዘርብሕ ሲስተም ክንፈጥር ንኽእል? ዋላ ደንበ ተቃውሞ እኮ ፅባሕ ኢሳያስ ምስ ተኣልየ እኮ እንድሕር ዘይተሰማምዑ እኮ ነንሕድሕድ ሓመድ ክትሳተ ትኽእል እያ። ብመልሓስ እኮ ሓመድ ዝሳተዩ ኣለዉ። እምኒ የብሎምን ኣብ ከባቢኦም ክራኸቡ ይክእሉን እዮም። ክበኣሱ ክዋግኡ ዝኽእሉ ሰባት እኮ እዮም። ስለዚ ልዕሊ እቲ ናይ ውልቃዊ ዝኾነ ሰጊርና ነቲ ኤርትራዊ ነንቃሓሉ፣ እቲ ኤርትራዊ ተኣኪቡ ጉዳይ ዓዱ ተሰማሚዑ ወይ ከዓ ኮምፕሮማይዝ ገይሩ ንቅድም ዝኸደሉ ኣብ ኤርትራ ነቲ ስርዓት ዝቃወሞ ባይታ ምፍጣር ሰንከል ኢሉ ስጋብ ዝመውት እንዳመሓየሸ ስጋብ ዝኸደሉ ዋላ እንዳመተ ከሎ እንድሕር ምምሕያሽ ኣርኢ እኮ ከም ፖዚቲቭ ክትወስዶ ጥራሕ ይደለካ ከም ኤርትራዊ። ምክንያቱ ኣብ ደገ ኮንካ፣ ኣብ ኣሜሪካ ኮንካ፣ ኣብ ጀርመን ኮንካ ከምዚ ኣብ ፓርተይ ከምዚ ኣብ ብራይት ፒክቸር ዶ ጀብሃ ዶ ገለ ቱተልካስ ነቲ ህዝቢ ትምላኣሉ ነገር የለን። እቲ ክትኣምን እንተኾንካ እንታይ እሞ ተጨማሊቑ ዝፀንሐ ከዓ ከሎ ብደንበ ተቃውሞ መዓት እኮ ተጨማለቑ ሰባት ከዓ ፅባሕ ንግሆ እዞም ሰባት እዚኦም እንድሕር ስልጣን ሒዞም እኮ ናቶም ፕሮፋይል ክንብል ኢና ማለት እዩ። ብዛዕባኦም ከዓ ክንዛረብ ኣብ ውልቀ ሰብ ዘይኮነ ኣብቲ ስነ ሓሳብ ናይቲ ኣብ ኤርትራ ዘሎ መንግስቲ ከመይ ጌርካ ይእለይ እቲ ጉዳይ ክእለይ ክኽእል ኣለዎ። በቃ እዚ ከዓ ሓድነት ኤርትራውያን ከይትረርካ ዝእለይ ኣይኮነን። ብሃይማኖት ክመፃና እዩ፣ ብዓዲ ክመፃና እዩ፣ ብዓሌት ክመፃና እዩ፣ ብዚ ከም ኔርካ ሳገም ኢኻ ኔርካ ክመፅእ እዩ። እዞም ንኣሽቱ ከዓ ኣለና፣ ሕጂ ከዓ ኣለና፣ ስምረት ኢኻ ኔርካ፣ እስኻ ናይ ወያነ ኢኻ ኔርካ ዶ፣ እስኻ ከምዚ ኢኻ ክብል እዩ ማለት እዩ። ስለዚ ነዚ ኩሉ ገዲፍና ንሕና ናትና ሓድነት ከነትርር ኣትሪርና ከም ዘለና እቲ ህዝብና ክርእየና ክኽእል ኣለዎ። ኣብ ኤርትራ ዘሎ ህዝቢ ናትና ጥምረት የገድሶ እዩ። ኣብ ሓደ ንሰማማዕ ገለ ይኹን ድብል ዘለኹ፣ ግን እቲ ዲፈረንስ ካብ ግዜ ናብ ግዜ እንዳፀበበ ክመፅእ ክኽእል ኣለዎ። እንተዘይኮይኑ እቲ ኣብ ኤርትራ ዘሎ ሓይሊ እውን ክንዕቐካ ክእል እዩ። ክላስ ከም ዘለኹም ክብለካ እዩ። ስለዚ ነቶም ኣንፃር ኤርትራዊ ዝፀንሑ ንኤርትራ ከም ሃገር ዘይኮነ ከም ሓደ ናይ ትግርኛ ሃገር ጥራሕ ቆፂሮም ነቲ ትግርኛ ሕብረተሰብ ዝበሃል ዝያዳ ጎንን ወይ ከዓ ጎኑ ንምስባርን ዝተኻየዶ ቃልሲ ቀሊል ኣይኮነን። ሕጂ እዚ ስቶፕ ጌርና ንሕና ሓድነትና ጥራሕ ኢና ክነምፅእ ንኽእል። ነዚኦም ሰባት እዚኦም ስዒርና ንህዝቢ ኤርትራ ሓድነት ከም ዘለና ከነርኢ ክንክእል ኣለና። እምበር ፅባሕ ንግሆ ሓደ ኮነሬል ኮነ ኢሳያስ ክጉምጥሎ ክእል እዩ። ልክዕ ከምቲ ናይ በዓል ደርጊ ዝነበረ ማለት እዩ። ዘሰይም እንድሕር ደኣ ጀሚርዎ፣ እንድሕር ዘሰይም ናይ ኢሳያስ ገይሩ እንታይ እሞ ትገብሮ? ዋላ ሓደ ክብር ኣይትኽእልን ኢኻ ስጋብ ሓድነት ደይብልካ። ብበዓል ኤሬና ሓደ ሰይኮቲ እንዳተባሃልካ ትነብር ማለት እዩ። ኣብዚ ናሃለኩም፣ ኣብዚ ሩም እዚ ናሃለኩም እንደዚ ሰይኮቲ ይብለኒ። ሕጂ እዚኦም በዓል ዝወዲ እዚ እንታይ እዩ ዘለዋ በዓል ጃጓል እዚኣ? ብሓቂ ዲ ዓገብቲ ብዛዕባ ኤርትራ እቶም ኣብ እስሪ ቤት ዘለዉ፣ እቲ ዓዲ ዘዕንዋ ዘሎ ኢሳያስ፣ ሕሉፍ ሓሊፉ ብናይ ኣብይ መንግስቲ ዜጋታትና ዜግነት ኢትዮጵያውያን ኮይኖም ፅባሕ ንግሆ ናይ ቢልዲን ኢንፍራስትራክቸር ምስ መፀ ከዓ እዛ 100 ሚልዮን መዓት ትግራዋይ ተሰካሚ ኣሎ፣ መዓት ትግራዋይ ኦሮሞ ተሰካሚ ኣሎ፣ ኣምሓራይ ኣሎ። ኤርትራዊ መንእሰይ ወፂኡ እዩ ዘሎ ካብቲ ዓዲ። ሕጂ እዚ ስቕ ኢልካ ሕማቕ ኒሕ ኣካዳሚክ ኤክሰርሳይዝ ክንገድፎ ክንክእል ኣለና። ኣካዳሚክ ኤክሰርሳይዝ ንፕሮፌሰር ካብ ኣሎ ዴፊኒሽን ናይ ሓደ ምሕደራ ናይ ሃገር ዲ ገለገለ፣ በቃ እቲ ክላስ ናይ ፖለቲካል ሳይንስ ትወስድ ተኾንካ ኣብኡ ፀሓፎ። ኤርትራውያን ዘድልየና ዘሎ ከመይ ጌርና ንሓብር? እሰያ በቃ እታ መወዳእታ ንሕና ክንፈትሓ ዘለና ከመይ ጌርና ንሓብር? ኣብዚኣ ደይኮናን ናይ ፓልቶክ ሩም ተባሂሉ ደይኮነን። ኣብዚ ክንደይ ሩም ናይ ኤርትራ ጥራሕ 16 ሰባት ሒዛ ደይኮንኩን፣ ዝኾነትን ሓንቲ ሩም 20 ሰባት ባን ትገብር። ነንሕድሕዶም ክወዳደሱ ጥራሕ ደሕልፍዎ ማለት እዩ። ስለዚ ካብዚ ክንወፅእ ክንክእል ኣለና። ንሕና ንወፅእ ኣሎ ከዓ እቲ ሓድነት ኤርትራዊ ክተርር ክኽእል ኣሎ ኣብ ደገ ዘሎ። እዚ ስቕ ኢልካ ደየድሊ ፍልልይ ክተርፍ ክኽእል ኣለዎ። መን እዮም እቶም ዝረብሑሉ ተባሂሎም ከዓ ክወፁ ኣለዎም። ኣነ ኣስማት ድደሊ ነይረ እንተኸውን ነዚ ኤርትራዊ ፋሕፋሕ ከብልዎ ዝደልዩ ዘለዉ ውልቀ ሰባት ካብ ብኢኮኖሚ መልክዕ ዝኸስብሉ ሰባት ተልዮም ንደገ ክቃልሑ እቲ ኤርትራዊ ክመሃር የደሊ። ካብዚ ወፂና ኢና ንሕና ክንሓብር ንኽእል እምበር ኣይ ቲንክ ስቕ ኢልካ እዚ ናይ ሕማቕ ጃህራ ኣካዳሚክ ኤክሰርሳይዝ ለካሚና እዩ፣ ለካሚና እዩ። ሓደ ሰብ ብዛዕባ ኮሚኒዝም ቱት ክብል ክሓድር ይኽእል እዩ፣ ብዛዕባ ሪፓብሊክ ከምኡ ቱት ክብል ክሓድር ይኽእል እዩ፣ ብዛዕባ ሞናርኪ ናይ ስዑድ ኣምፂኡ ዋላ ናይ ካልኦት ሃገራት ኣምፂኡ ቱት ክብል ክሓድር ይኽእል እዩ። ግን ነቲ ኤርትራዊ ምንም ነገር ነቲ ፍልልዩ ዘፅብበሉ ነገር ኣይኮነን። ኣነ እቲ ናቱ ኣርእስቲ ናይ ዝጋሻ ኣርእስቲ ዋላ እቲ ሕቶታት ክምልሰሉ ዘምሰ ብጣዕሚ እየ ዕጉብ። ኢንፋክት ናቱ ይከታተሎ ስለ ዝነበርኩ ማለት እዩ። ኣቲ ሸሸ ቢደይ ትገድፍና ኢኸ እንታይ ኾንኪ? ዋ ተፃሓሚምኪ ዲኺ? ዋ ምሰል ተዛረቢ። ዋ ነታ ኣልማዝ መልስላ። እንታይ ንዓይ ምሳይ ትካትዕ? እዚ ኣልማዝ ትበሃል ጓል ኣላትኩም፣ ምስኣ ሆምወርክኹም ስርሑ፣ ንዓ መልሱላ ኺዱ። ሕጂ እዞም ህግደፋውያን ንሕና ንዓኹም ድምልከት ኣይኮነን እዚ። ዋ ኣይ ቲንክ እቲ ፍልልይና ነፅብበሉ መንገዲ ክንርኢ ክንክእል ኣለና፣ ከነናዲ ክንክእል ኣለና። ተደይ ኮይኑ ንኤርትራ ንበይኑ ዝመርሓ ሓደ ሰብ ጌርካ እውን ስጋብ ሕጂ እውን ከምኡ ክመፅእ ይኽእል እዩ። ካብኡ ክንድሕን ኣይንኽእልን ኢና እንድሕር ንሕና ፍልልይና ደይፅበብና። ናይ ውልቀ ሰባት ኮይና ክትተርፍ እያ። ናይ ግሩፕ ናይ ሽዱሽተ ናይ ሓሙሽተ ኮይና ከይትተርፍ ተዓድና ማለት እዩ። ተስፋኣ ናይ ኢሳያስ ኩሉ ነዳዲ ተወዲኡ እዩ። ሕጂ ኢሳያስ ነዳዲ ወዲኡ እዩ። ናይ ህግደፋውያን ኩሉ ዘካየድዎ ቃልሲ ናይ ቆጠባ ድዩ ናይ ገለ ድዩ ኩሉ ወዲኡ እዩ። ምንም ነገር ፍረ ኣይረኣየን። ተንዲጋ እየን ኦፍ ኮርስ ብጉልበትና ተሰርሐ እዩ። ናህና ጉልበት እዩ። ሕጂ እቲ ከመሓየሸ ዝብል ኤርትራዊ ከዓኒ ናይ ሓባር ከይገበራ እታ ኤርትራ ዲሞክራሲያዊት ብዲሞክራሲ ጥራሕ ትእለ ሃገር እንድሕር ደይሰራሕኻ መስሓቅ ናይዞም ህግደፍ ኣብ ደገ ደለው ናይ ዕርፍቲ ቦታ ዝጥቀሙላ ንኤርትራ ናቶም ኮንካ ትተርፍ ማለት እዩ። ስለዚ ነዚኦም ክንስዕሮም እንተኮይንና ኣብቲ ጭርቲ ፃእ ክንኣቱ የብልናን ማለት እዩ። ዝግብኦ እሱ ምሂርና ከይዱ ኣሎ። ብዙሓት ሰባት ከዓ ተዓዚቦም ከይወስዱ በሎ ማለት እዩ። ካብቲ ፀቢብ ኣለና። ኣነ ከምኡ በሃላ እየ በቃ። ካብኡ ከይወፃኻ ንህግደፋውያን ክሰዓሩ ኣይክእሉን እዮም። ብምንም ተኣምር ክሰዓሩ ኣይክእሉን እዮም። ዋላ ኢሳያስ ብምርኩስ ኮይኑ ዋላ ኣብ ሬሳ ኮይኑ ክስዕራ እቲ ክመርሓ እቲ ዓዲ ዋላ ኣብቲ ሳንዱቅ ኣትዮም ብሽም ኢሳያስ ክቐፅልዋ እዮም እቶም ዓዲ እንድሕር ንሕና ደይተሰማማዕና። እቲ ህዝቢ ኣባና እምነት እንድሕር ደይሕደረ ብምንም ተኣምር ብናይ ገሊኦም ሩማት ተዓዚብካ ብናይ ገሊኦም ዘረባ ተዓዚብካ እቲ ዓዲ ኢሳያስ ኣብ ሬሳ ኣትዩ ክመርሓ ክእል እዩ። ስለዚ ንሕና ነርእዮ ነቲ ህዝቢ ናትና ሕብረት፣ ናትና ጥምረት፣ ናትና ድሌት ከዓ እቲ ዓዲ እንታይ ኢና ንደልያ? ዲሞክራሲያዊ ዳ ንደልያስ ወይ ከዓ ስቕ ኢልካ ጭርቲ ሚኒ ስቴት ኢና ክንምስርት ንደሊ። በቲ ትግርኛ ስቴት ኢልኩም፣ በቲ ከዓ ዓፋር ስቴት ኢልኩም፣ በቲ ከዓ ኩናማ ስቴት ኢልኩም መቃቂልኩም ብከምኡ ዲኹም ከተመሓድርዋ ትደልዩ? ከምዚ ዲዛይን ናይ ኮፒ ፔስት ናይ ወያነ ዝነበረ እሱ ፈሽሉ እዩ። ኣብ ኢትዮጵያ ከም ዝፈሸለ ርኢኹም ኣለኹም። ሕጂ ፈሽሉ እዩ፣ ከብፅሓና ይክእል እዩ ንዓና። ስለዚ ከም ብሓድሽ ተሓፂብካ ማይ ተሓፂብካ ከም ብሓድሽ ናብ ህዝብካ ምቕራብ እዩ። ህዝብና ከዓ ክኣምነና ክእል ኣለዎ። ኣነ ኣብኡ ኣመና ሓይሽ ባህላ እየ። ኤርትራዊ ኣብቲ ደንበ ተቃውሞ ክኣምን ክኽእል ኣለዎ። ክኣምን እንተኮይኑ ከዓ በቲ ፍሬኻ እዩ። እንታይ ትብል ኣለካ? እንታይ ትገብር ኣለካ? እንታይ እቲ ፕላንካ ናይ ኤርትራ? እንታይ ኢኻ ትሓስበሉ ዘለካ ነቲ ህዝቢ? እዚ ብጣዕሚ ወሳኒ እዩ። ከነፅብዎ ክንክእል ኣለና። ኣነ ናይ መብዛሕትኡ ናቱ ትምህርቲ ናይ መሓመድ ሳልሕ ከዓ ኣብ ከምዚ ዓይነት ኣንፈት ዝገበረ እዩ። ኣይ ሆፕ ብዙሓት ደጊፍኩሞ ክትኮኑ ተስፋ ገብር። ተደይ ደጊፍኩሞ እውን ከም ብሓድሽ እቲ ናትኩም መርገፂ ክትርእይዎ። ሪያሊስቲክ ከዓ ንኹን፣ ሪያሊስቲክ ንኹን። ኣቲ ክንደይ ትብዕል ክትሸሸቢት ባ። ሕራ ይበሉ። ደድሕረ ደለካ መን ኢኻ? ማይክ ናባኻ። ረስፔክት ደይትገብር የብልክን ዲኻ? ከምዚ ስነ ምግባር ገለ ዝበሃል ኣብ ገዛ ማለት ሲ ቆልዓ ገለ ከተዕቢ ከለካ እንታይ ዓበ ንዓይነት ቆልዓ ድዩ እቲ ዝዓቢ ኣብ ገዛ? ስነ ምግባር ገለ ዝበሃል የለን ድዩ? ምሽ ኣሎ ረስፔክት። ዋላ ኣይትሰማማዕ ምሳይ ሲ ምሽ ኣሎ ብከምዚ ምሽ ኣሎ ንዓካ ዶ? ሶል እኮ እዩ በቃ ኣሽቢዕኩም ከምዚ እንዳገበረ ከምዚ ዓይነት ኣዘራርባ። የቐኒየለይ። መን ኢኻ ማይክ ደለካ ኣብ ድሕረይ?